ናይ ሎማዓንቲ ቪድዮ እኮ ፍልይ ዘብሎ ካብ ዓለም ለኸ ፍጻመታት ክሳብ ናይ ውሽጢ ዓዲ ፍጻመታት ይሕዝ እዩ። ግን እንተኾነ እቶም ዘረባ ገለገሊኦምስ ክትሰምዕዎም ትጽቢት ኣይትገብሩን ኣብ እዝንኹም ማለት እዩ። ማለት ስታሊን ገብረስላሴ ንቀዳማይ ሚኒስተር መለስ ዜናዊ ነበር ዲክታተር ኢሉ ክዛረቦ፣ ኤርትራውያን ኣብ ወጻእ ኮይኖም ብደንጎላ ክሰናደዉን ክሳበሩን፣ ኣብ ውሽጢ ኣዲስ ኣበባ ዘለዉ ተጋሩ ንጀነራል ሳሞራ የኑስን ዮሃንስ መንጋግን ይዕንቅፉና ኣለዉ፣ ዕንቅፋት ምስ ህወሓት ክንቃለሶም ኢና ኢሎም ክዛረቡ፣ ድምፂ ወያነ ኣብ ትግራይ ኮይኑ ብዛዕባ ኣብ ሰሚት ዘለዋ ደቂ ኣንስትዮ ካብ ትግራይ ሃዲመን መፅአን ኣብዚ ነብሰን ሸይጠን ዝሓድራ ፕሮግራም ሰሪሑ ከዋርደን ክትርእዩ፣ ጠቕላላ ዶክተር ደብረፅዮን ሲ ኣብ ምንታይ ሃለዋት ይርከብ ኢልኩም ንዝሓተትኩም ኣለኹ ዝብል፣ ኣወል ስዒድ ከዓ ፅምዶ ገለ ኣይተኣሰርኩን እየ ዝብል ድምፂ፣ ዶክተር ደብረፅዮን ዘለሉ ኩነታት ብናቕፋ ፕሬስ መወዳእታ ከይዱ ከይዱ ጀነራል ታደሰ ወረደ ክሪኦ ዘይከኣለ ማሲንጋ ወይ ከዓ ክረኽቦ ዘይተገብረሉ ምኽንያት ኣብ ምንታይ ስለ ዘሎ እዩ ዝብል ዘረባ ወይ ከዓ ብዛዕባኡ ዝኾነ ነገር ማለት እዩ። እዚኦም ኩሎም ተተሓሒዞም ኣብ ናይ ሎማዓንቲ ቪድዮ ጠቕላላ ሒዘልኩም መፅእ ኣለኹ ማለት እዩ። ብጣዕሚ ኣዝዩ ዝገርም እዩ። ኣብ ዓለም ለኻዊ ዜናታት ክንኣትውና ብዛዕባ እዚ ጉዳይ እዚ እውን ርእይቶኹም እንድሕር ደኣ ሂብኩምኒ ማለት እዩ፣ ናይ ዓለም ለኸ ትሕዝቶታት እውን ፈይ ከብለልኩም እየ። እግረ መንገደይ ሳብስክራይብ ግበሩ ነዚ ቻነል እዚ ሓደሽቲ ኮይንኩም። ግርም ነባራት እንድሕር ደኣ ኮይንኩም ሃናጻይ ርእይቶ ዝህበሉ ሰዓት በፂሑ ኣሎ፣ ዘንብበሉ ማለት እዩ። ንስኻትኩም ትህብሉ ኣነ ከዓ ዘንብበሉ ሰዓት ናብኡ ኢና ክነንብብ። ሓደ ሓደ ግዜ ሓተን ትብል፣ ሓተን ትብል ሓደ ሓደ ግዜ የማነ ክፍለ ወይ ከዓ የማነ ከፋሊ ማለት እዩ። ካፌል፣ የማነ ካፌል ክፍለ እዩ ክኸውን ዝኽእል ማለት እዩ። I don't know፣ ሓደ ሓደ ግዜ ከምኡ ይገብር እዩ። ሓደ ሓደ በል ይብለኒ፣ በል ክብለኒ ይኸውን እዩ ሓደ ሓደ ግዜ ማለት እዩ። ምዑዝ ግደ እዩ። ዌልካም ባክ። ላይክ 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 ገይርዎ ኣሎ ነዚ ቻነል ማለት እዩ። ምዑዝ ሓወይ ብጣዕሚ የቐንየለይ። ኖህ የማነ ኩላኹም የቐንየለይ ማለት እዩ። ላይክ ላይክ ገይርዎ ኣሎ ነዚ ቪድዮ ብጣዕሚ የቐንየለይ። ኪዳነ HWM ሽደን፣ ካብ ኩሉ ድማ ደስ ዝብል ሲ ኣብ ሃይማኖት፣ ኣብ እሴትን ባህልን ወግዕን ዘለካ ቅዋምን ኣብ ኣምላኽካ ዘለካ እምነትን መንፈሳውነትን ብጣዕሚ ደስ ይብል። ቀጽለሉ ወደይ። ዕድመን ጥዕናን ይሃብካ ፈጣሪ። ጭንቀት መናእሰይ ትግራይ የጥፋልና። ኣሜን ኢሉ ላይክ ላይክ ገይርሉ ኣሎ። ኣሜን። እዚኣ እያ ኣሜን ትበሃል ባይዘወይ ማለት እዩ። የቐንየለይ ኪዳነ ሓወይ። ብርሃነ መስቀል ቲ፣ ቅንዕና ዘይብሉ ዑደት ናይ ኣሜሪካ ኣምባሳደር ንኣብይ ወኪሉ ዝመፀ እምበር ሓሳብ ናይ ዝንባለታት ናይ መንግስቲ ትግራይ ዘቑእካኖ ምውሳድ ንኣብይ ምሕባርን ዝተወዝዐ ፈታሺ ምስጢር እዩ። ንህዝቢ ትግራይ ግን ጥርት ትብል ጥቕሚ ከም ዘየምፅእ ግሁድ እዩ። ኣብይ ኣሕመድ ብግዕዝይንኡ ዘበላሸዎ ፖለቲካ ኢትዮጵያ ናብ ሙሉእ ውድቀቱ ይሸምም ስለ ዘሎ ናይ ዓቕሊ ፅበት ፈንጠርጠር ናይ ኣድሕኑኒ ምሕፅንታ እዩ ንትግራይ ኣህድኡለይ ዝብል ወፍሪ እዩ ኣብይ ኣሕመድ ልኢኹ ዘሎ። ስለዚ መንግስቲ ትግራይን ህዝቢ ትግራይን ዘየዳግም ውሕልል ፖለቲካ ከጋፍሕ እላቦ ዝብል ናይ ብርሃነ መስቀል ርእይቶ እዩ ማለት እዩ። የቐንየለይ ብርሃነ መስቀል ሓወይ፣ ትኽክል ኢልካ ኣለኻ። እዚ ብጥንቃቐ ምርኣይ ወሳኒ ክኸውን እዩ ማለት እዩ። ሃብተዝጊ ዳንኤል ነዚ ቪድዮ ላይክ ላይክ ገይርዎ ኣሎ። የማነ ከፋል እውን ናብኡ ተመሊስና ኣለና ናብዚ ርእይቶና ማለት እዩ። ኤኒዌይስ፣ ክቡራትን ፍቱዋትን ተኸታተልቲ፣ ኩሉ ግዜ እትህብዎ ሃናፂ ርእይቶ ኩሉ ግዜ ኣብ ጎኒ ስለ ዝኾነ ማለት እዩ ብጣዕሚ ብጣዕሚ እዩ ፍሉይ ዝገብሮ። ካብ ናይ ዓለም ዜናታት ዝተወሰነ ነገር ገለ ክብለኩም ከለኹ እቲ ዝገርም ዘሎ ዋዒ ወይ ከዓ ክሌማ ወይ ከዓ ነባሪ ኣየር ኩነታት ኣየር ናይ ዓለም ብጣዕሚ ኣዝዩ ኣስጋኢ እንዳኾነ እዩ ዝርከብ ዘሎ። ሕጂ እውን ብኡ ቀፂሉ ዘሎ ስግኣቱ ማለት እዩ። ብዙሓት ክልተ ውፅኢታት ድማ ሓደ ሰብ ሰርሖ ምህዞ ወይ ከዓ AI ኣዝዩ ብጣዕሚ ብፍጡን ዝኾነ ምዕባለ ይምዕብል ኣሎ። ሓደሽቲ ሞዴላት ይስርሑ ኣለዉ። ብፍላይ ኣብ ስነ ፅሑፍ፣ ኣብ ትምህርትን ኣብ ሕክምናን ከዓ ኣድማዓይ ውፅኢት ከምፁ ዝኽእሉ AIያት ብሓድሽ ሞዴላት ይስርሑ ኣለዉ። ብኻሊእ ወገን ናይ ጠፈር ምርምራት ወይ ከዓ ናይ ህዋ ተመራመርቲ ናብ ወርሕን ናብ ካልኦት ዓለማትን ናይ ምኻድ ስራሕቲ ብኣግባቡ ብዝሓየለ መልክዑ ቀፂሎም ይርከቡ። እዚ እውን ካብ ዓለም ወይ ከዓ ካብታ ሕጂ ዘለናያ መሬት ወፂኻ ከይድካ ኣብ ካልኦት ፕላኔታት ማለት እዩ፣ ናይ ምንባር ባህግን ድሌታትን ናይ ደቂ ሰባት እናሰፍሐ ይኸደ ኣሎ ማለት እዩ። ምስቲ ዘጋጥሞም ዘሎ ምፅባብ መሬት ወዘተ ገለ ዝበሃል ማለት እዩ። ነዚ ጉዳይ እዚ ከም ብዕቱብ ይሰርሕሉ ኣሎ። ለምቅነ ከዓ ሓደሽቲ ኣናእሽቱ ኢንቨስቲጌሽናትን ምርምራትን ከምኡ እውን ብናይ ህዋ ምርምር ደረጃ ማለት እዩ ዓበይቲ ምርምራት እናገበሩ ይርከቡ። ናይ ሎማዓንቲ ትኩሳት ዜናታት እየ ዝነግረኩም ዘለኹ። ዝተፈላለዩ ናይ ዓለም ተፃወትቲ ኣብ ዝተፈላለዩ ናይ ስፖርት ዝርከቡ ድማ ከምኡ ሓደሽቲ ክብረ ወሰናት እናመዝገቡ እዮም ዝርከቡ ማለት እዩ። ሓደሽቲ ክብረ ወሰናት ይምዝገቡ ኣለዉ። ምኽንያቱ ገለገሊኦም ናብ ርብዒ ፍጻመ ዘይኣተዉ፣ ዝኣተዉ ክልተ ግዜ ሰለስተ ግዜ እናበለ ወዘተ ይኸደ ኣሎ ናይ ኩዕሶ ዓለም ርኢኹሞ። ኣርጀንቲና ትማሊ ሕጒሳትና ኣላ። ብተመሳሳሊ ኣብ መዳይ ሕክምና ዓበይቲ ዓበይቲ ዝበሃሉ ሕማማት ሓዊሱ ኣብ ሕክምና ዘፈር ወይ ከዓ ኣብ ናይ ሕክምና ዓውዲ ዝነጥፉ ዘለዉ ሰብ ሞያታት፣ ከምዚ መፅናዕቲ ዝገብሩ ዘለዉ፣ ሪሰርች ዝገብሩ ዘለዉ ትካላት ብምልኦም ዓብዪ ስጉሚ ወይ ከዓ ዓብዪ ስዳሮ ከይዶም ኣለዉ። እዚ ከዓ ብጣዕሚ ብኤኣይ ዝተሓገዘን ብገለ ዝተሓገዘን ስለ ዝኾነ እዩ እዚ ጉዳይ እዚ እውን ናብዚ በርቲዑ መፅዩ ዝበሃል ዘለዎ ማለት እዩ። ሎማዓንቲ እዚኦም ብዓለም ለኸ ሙሉእ ዝነግረኩም ዜናታት እዮም ማለት እዩ። ክትፈልጥዎም ዝግብኡ ዜናታት እዮም። ሞር ከዓ ሪሰርች ክትገብርሎም ዝግብኡ እዮም። ናብ ናይ ውሽጢ ዓዲ ኩነታት ክኣቱ ከለኹ ምስኡ ኣተሓሒዘ እዚ ጉዳይ እዚ ነቶም ፃዓዱ እውን ገሪምዎም። ክልተ ኤርትራውያን ኣብ ዝኾነ ከተማ ከይዶም ትሪኦም እምኒ ሒዙ እቲ ሓደ እዚኣ ኣተሓሳስባና፣ እዚኣ እያ እታ ኣተሓሳስባ። እዚኣ እዛ ርእስና፣ እዚኣ እዛ ተግባርና ምስዳድ እኮ ክኸፍኣና። ኣዲእኻንላ ክንደይ ባሕርን ጣሕርን ተሳጊርካ መጺኻ። ዘይክፈል ዋጋ፣ ዘይክፈል መስዋእቲ ተኸፊልካ ኣብዚ ደረጃ በጺሕኻስ፣ እታ ሰላም ምንባር እሞ ግደፋ፣ ነቲ ኣብ ሰላም ዘሎ ሰብ ከኣ ሰላም ክትከልኦ። ጸዓዱ ረኺቦሞ ዘለዉ እኮ። ካብቲ ባእሲ ወጻኢ ካልእ ንጥፈታት ዲኹም ደየሎ ኮይኑ፣ ዋላስ ደርእየኩም ሰባት ኢኹም ስኢንኩም? ናብ ላይብረሪ ድወስደኩም፣ ናብ ጂም ድወስድኹም፣ ዝተፈላለየ ነገር ብዛዕባ ንነብስኻ ሃኒጽካስ ንሕብረተሰብ ክኸውን ይኽእል ኢልካ ምሕሳብሲ ደየለ ድዩ ኮይኑ? ቀትሪ ምድርኻ ሓጅስ ብእምኒ ክትደራበዩ። ብሰንኪ ሓደ ክልተ ከማኹም ዘይጠቅም ሰብ ህዝቢ ሙሉእ ክዝንጠል ከሎ እኮ ኣብ ግምት ክትእትውዎ ኣለኩም። እቲ ኣነ ዝገብሮ ነገርሲ ካባይ ወጻኢ ንመን ኣፌክት ይገብር ኢልና እባ ነብስና ንሕተት በጃኹም። ንፖለቲካዊ ሃልኮም ስለዚ ኣነ ንመናእሰይ ይኹኑ ንካልኦት፣ ብፍላይ ከዓ ኣብ ወፃእ ከይድኩም፣ ኣብ ወፃእ ማለት እዩ፣ ከይድኩም ከምዚ ዓይነት ስራሕ እናተሰራሕኩም ንእትውዕሉ ብዝተፈላለየ ኣጋጣሚ ክፍፀም ይኽእል እዩ። ግን ከምዚ ዓይነት ስራሕ የለን ዶ ገለ ኢልኩም ንእትውዕሉ ስንፍና ናይ ብሓቂ ማለት እዩ። ኣዝዩ 100 ካብ 100 ስንፍና እዩ። እዚ ቅንዕና ኣይኮነን። ተፀጊመ ገለ። ካብ ኣፍሪካ ዘለና መናእሰይ ከመይ ጌርኩም ኢኹም ትፅገሙ? ከመይ ጌርኩም ኢኹም ትፅገሙ ኣብዚ ሕጂ ሰዓት? ኣብዚ ሕጂ ሰዓት እኮ ኣብዚ ብጣዕሚ ናብራ ከቢሩ፣ ክባር እዩ ብጣዕሚ ናብራ። ነገራት ብጣዕሚ ከቢሮም እዮም። ከም ድሌትካ ትንቀሳቐሰሎም ክትሰርሓሎም ኣይትኽእልን። ኣብቲ ዘለኹም ዓለም እንተገደደ እንተገደደ ናይ ኦንላይን ስራሕቲ ኣለዉ። ክትትርጉሙ ትኽእሉ ቋንቋ፣ ክትፅሕፉ ትኽእሉ፣ ኤዲት ክትገብሩ ትኽእሉ ቪድዮ፣ ፕሮግራሚንግ ላንጉጅ ክትፅሕፉ ትኽእሉ፣ ሳምቲንግ መዓት ዓይነት ናይ ስራሕ እዩ ዘሎ። ኣፕወርክ ዝበሃል ኣሎ ኣፕሊኬሽን ከፊትኩም ሲ ኣብኡ ተዋፊርኩም ክትሰርሑ ትኽእሉ። ሾርት ስኪል ነዊሕ ዘይኮነ ማለት እዩ። ግዜ ዘይበልዓልኩም፣ ምስ ትምህርትኹም ዝኸይድ ቅልል ዝበለ እንተተማሂርኩም፣ እንተዘይተማሂርኩም ከዓ እቲ ትኽእልዎ ከት ኤንትሪ ዝኣብዮ ነገር የለን። ቪድዮ ኤዲት ምግባር ገለ ቪዥዋል እዩ። ሞር ብጣዕሚ ዲፕ ገለ ኮርስ ዘድሊ ኣይኮነን። ገለ መለ ዶላር ከፊልካ ትመሃር ተፅንዑ እንድሕር ደኣ ደሊኹም ሲ ኣነ ብቋንቋ ትግርኛ ሕጂ ከምህረልኩም እየ። ኢሜይል ሚ shidengebretien@gmail.com ብቋንቋ ትግርኛ ሲ ከምህረኩም እቲ ክትሰርሕዎ ትደልዩ ነገር ንኣብነት ማለት እዩ። ዘን ተዋፊርኩም ኣብ ምስራሕ እንተጥንክሩ ንዓና እውን እንተተበርትዑና እንተተጠንክሩና ሓደ ምህዞ እዩ። እንተዘይክኢልና እዚ ንተሓጋገዘሉ ማለት እቲ ዝኸኣለ ነቲ ዘይከኣለ እንተዝምህሮ ንእሽትለይ ንእሽተይ እኮ እዩ። ትምህርቲ ክበሃል ከሎ ሲ ብመሰረቱ 12 ክፍሊ ምውዳእ ገለገለ ኣይደልን። ሶ ከምዚ ዘለኹም ሰባት እዚ ምኽሪ እዚ እዩ። ኣንቱም ኣሕዋት ከምዚ ጌርኩም ትሳበሩ ገለገለ ዘለኹም ከዓ ከምቲ ዝበሎ እዩ። ዋ ምስ መን ከም ትውዕል ንገረኒ እሞ እንታይ ምዃንካ ክነግረካ ይበሃል። ሕጂ ንስኻትኩም ንዓኻትኩም ርእዩ ሲ ነዚ ህዝቢ ብጠቕላልኡ ከምዚ ዓይነት ባህሪ ኣለዎም ዝብል መልእኽቲ ኢኹም ተመሓላልፉ። እንታይ እዩ ኸ ኣብ ዓዲ እምኒ ዘይብሉ ከይድካ ብእምኒ ከተሳብር? ከምዚ ዝኣመሰለ ድሕረት ዝበሃል ነገር የለን። ክትሓፍሩ እዩ ዝግባእ ማለት እዩ። ነውሪ እዩ። ከምኡ ኣይግበርን። እዛ ጋዜጠይና እዚኣ ጋዜጠይና ኣይብላን እየ። ፍርቂ ጋዜጠኝነት ናይ ስነ ምግባር ስነ ምግባር ናይ ጋዜጠኛ ሲ ስነ ምግባሩ ዘይሓለወ ሰብ ገለገሊኡ ስነ ምግባር ዘለዎ ጳውሎስ ኞኞ እኮ ራብዓይ ክፍሊ ዝበፅሐ ጋዜጠኛ እዩ ዝበሃል። ተረዲኹም ዲኹም? ስነ ምግባር ዘለዎ ጋዜጠኛ እኮ ካብቶም ብሞያ ጋዜጠኝነት ዝተምሃሩ ኤቲክስ ናይ ጋዜጠኝነት ዘይፈልጡ ሰባት ይበልፅ እዩ። ሶ ኣነ ብኸምኡ ገይረ ኣውሪደዮም እየ። ናይ ድምፂ ወያነ ናይ ግዛዕ ገለገለ ዝበሃሉ እዚኣቶም ማለት እዩ፣ ናይ ፋና ናይ ዋልታ ገለ። ንምንታይ ተልኩም ዝረብሕ ሓበሬታ ስለ ዘይወዝዑ ማለት እዩ። ሶ ካብዚኣቶም ከምዚ ዓይነት ብመዳይ ማለት እንታይ ንምባል ተደልዩ እስኪ ዜና እዚ እስኪ ስምዕዎ ኢኹም። ክብሉ ኣብ ኣዲስ ኣበባ ዝዓረዱ ጉጅለ ክሕደት ብኩናትን ወረ ኩናትን ንሕልና ህዝቢ ትግራይ ንምርባሽ ብዝገበርዎ ወፍሪ ናብ ኣዲስ ኣበባ ዘምርሑ መናእሰይ ህይወቶም ኣብ ዝኸፍአ ኩነታት ወዲቑ ከም ዝርከብ ተገሊጹ። ሕዚ ኣብ ኣዲስ ኣበባ ዝርከቡ ዩቲዩበራት ውልቀ ምልካዊ ኣብይ ኣሕመድ እተን ካብ ትግራይ ዝመጻ ኣዋልድ ነብሰን ሸይጠን ይነብራ ኣለዋ፣ እቶም ካብ ትግራይ ዝመጹ ክራይ ገዛ የኽብሩና ኣለዉ ዝብል ወፍሪ ጀሚሩ ኣሎ። መርካቶ ሰርቶ አዳሪ ሰሚት በሴት አዳሪ ተጨናንቃለች። በአጭሩ ጋይስ፣ HIV እና ሴተኛ አዳሪ ሰሚት ነው የሞላው ነው የሚሏችሁ። እንተ ደኣ ምስ መሰየ ንበዓል ቤትኪ ደዊልኪ እሞ ኣብ ሰሚት እየ ዘለኹ ኢልኪ ባልጁ ኣውፂእኺ ኣብ ኣፍ ደገ ግደፍሉ እንዳተባሃለ መዋዛያይ ዝስርሐሉ ዘሎ እዚ ኩነታት። ግርም። መን ጠፊእዎ? እወ ኣብ ኣዲስ ኣበባ ዘሎ ትግራዋይ ኣብ ከቢድ ጸገም ኣሎ። ምንም ዘይፈልጣ ህፃውንቲ ቆልዑ ስራሕ ስኢነን፣ ክራይ ገዛ መኽፈሊእን ዝብላዕ ስኢነን ብጣዕሚ መስካሕክሒ ዝኾነ ህይወት ይሕልፍ ኣለዋ። እቲ ኣብ ኣዲስ ኣበባ ዝግበር ዘሎ ኩሉ ጉድ ክትሰምዖ ከለኻ ይድንፅወካ። ደቂ 17 ዓመት ምንም ዘይፈልጣ ህፃውንቲ ቆልዑ ካብ ትግራይ ናብ ኣዲስ ኣበባ ከይደን ኣብኡ ናብራ ከቢድወን ከይፈተዋ ናብ ዘይኣመናሉ ህይወት ኣትየን ኣለዋ። እቲ ዝሕዝንን ልብኻ ዝሰብርን ነገር ድማ ነዚ ኩነታት ከም ዕድል ተጠቂሞምን ነዘን ካብ ትግራይ ተሰደን ዝኸዳ ህፃውንቲ ተጋሩ ናብ ሰብ ሃፍቲ ኦሮሞ ዘራኽብዎንን ንዓተን እናነገዱ ቅርሺ ዘቐብሉን ደላሎ ተጋሩ ተፈጢሮም እዮም። ኣብ ኣዲስ ኣበባ ዘሎ ዝበዝሕ ትግራዋይ ነዞም ደላሎ ይፈልጦም እዩ። ተረዲኹም ዲኹም? እዚ እዩ እቲ ጉዳይ። ትግራዋይ ከይሓልፈሉ ትግራዋይ ኣሎ፣ ትግራዋይ ከይጠፍእ ትግራዋይ ኣሎ ኢሎም ምስላ ወላዲ፣ ምስላ ወለድና እዩ። ኣነ ኣይበልኩን፣ ወለድና እዮም መሲሎም ኮፍ ኣቢሎሞ። ከይሓልፈለን ነዘን ደቂ ኣንስትዮ ሰሪሐን ከይልወጣ ብግዜአን ተማሂረን ትፅቢት ገይረን ኣብዚ ናብራ ከይነብራ ከምዚ ዝበለ ሃፍታም ኣሎ፣ ከምዚ ዝበለ ሃፍታም ኣሎ እናበለ ቅርሺ ዝቕበል ዘሎ ትግራዋይ። ኣብ መቐለ ሃዲመን ክመፃ ናብዚ ዝገብር ዘሎ ኣብኡ ሰላም ዝኸልአን ዘሎ ትግራዋይ። ተመሊሱ ናብዚ ምምፀአን እቲ ከምዚ ገይረን ዝነብርኦ ዘለዋ ኩነታት ኣቃሊዑ ሕጂ እውን ብልዕሊአን ዘረባ ዝዛረብ ዘሎን ሪፖርት ዝሰርሓለን ዘሎን ትግራዋይ። እዘን ደቂ ኣንስትዮ ኣሕሊፉ ዝሃበንን ናብዚ ናብ ሞት ዘብፅሐንን ዘሎ ብፍላይ ማለት እዩ ነብሰን ሸይጠን ክሓድራ ዝገብረን ዘሎ መን እዩ? ትግራዋይ። ስለዚ መን እዩ ናይዚ ኩላይ እዚ ጉድ እዚ እቲ ሓታቲ? ዶክተር ኣብይ እንታይ ይምልከቶ ዶክተር ኣብይ ብዛዕባ እዚ ጉዳይ እዚ? ከምዚ ኣብ ኣዲስ ኣበባ ዘለዉ ተጋሩ ከምዚ ገይሮም ዝነዝሕዎ ወረ ግፋ ኣሎ ገለ ኢሎም ገለ እንተዘይህሉ እንታይ ኮይነን ዘይምለሳ? እንታይ ኮይነን ዘይምለሳ? እንታይ ኣፍሪሕዎ ሰብ ይሃድም ኣሎ? ኧረ ጭቡጥ ኩነታት እንደምፅኡ፣ ብጭቡጥ ኩነታት እንደነውግዕ። ንስኻትኩም ሕጂ ሚድያ ዲኹም? እንታይ ከ እዩ ዝብል ዘሎ እቲ ሚድያ መሲልኩም? ኣብ ትምህርቲ ከምዚ ገይሩ ኣርቂቑ ኣይፅሕፍን እዩ። ሓደ ሓደ ግዜ ኣብ ዘይኮነ ዝነቅሕ ሰብ ኣሎ። ሓደ ዝኾነ ሕሙም እዝኒ ነይሩ ምስማዕ ንእሽትለይ ዝንግዕ ዝብሎ ሰብኣይ ኣብ ዓድና ሲ ዝኾነ ዘረባ ክትዛረቦ ከለኻ ቀልጢፉ ኣይሰምዓካን እዩ። ዝኾነ ሕማቕ ተተዛሪብካ ወይ ተሓሚኻ ወይ ተፀሪፍካ ግን ከምዚ እንትኾን ተሎ እኮ ይሰምዕ የብለና ነይሩ። ኣብ ከምዚ እንትኾን ተሎ እኮ ኣርቂቖም እዮም ሪፖርት ዝሰርሑ። It's amazing ማለት እዩ። ሰበይትኻ እንድሕር ደኣ ኣብ ሰሚት ኣለኹ እንተኢልካያ ሳንጣኻ ሒዝካ ብኡ ጥፋኣለይ ክትብለካ ትኽእል እያ ወይ ሳንጣኻ ገለ ገለ ይበሃል ኢሉ ክሳብ ክንዲ ዝኣክል ረቂቕ ስነ ጥበባዊ ትሕዝቶ ገይርዎ ዘሎ መን እዩ? DW። DW እቲ ሚድያ ማለት እዩ። እዚ ሚድያ እዚ more or less ንፅንተት ናይዘን መናእሰያት ተጋሩ እዚኣተን ሓቢሩ ዝሰርሕ ዘሎ ሚድያ እዩ። ሚድያ ናትና ኣይኮነን። ሓላፍነቱ ኣይስምዖን። ኢቭን ብሞራል ናይቲ ህዝቢ ንባዕሉ ኣይተገደሰን ነቲ ዜና። ስለ ዘይሰማዕናየን ስለ ዘይረኸብናየን ኣይኮነን። ወይ ከዓ ሓቂ ስለ ዘይንፈቶን ሓበሬታ። እዚ ምምሕልላፍ እዚ ብዘረባ ርእይቶ ሂበ እየ፣ ኣረዲኤ እየ። ብከምዚ ዓይነት ዲፕ ዳውን ኣትዩ ግን ሲኦል ዝኣክል ወሪዱ ነዚ ሪፖርት ንክሰርሑ ኣብቲ ዓዲ ዘሎ ስራሕ ከምኡ ጌርካ ተትፈጥረለን፣ ከምቲ ሕጂ ትፅብፅቦ ዘለካ ጌርካ ተትፅብፅበለን፣ ፀገመን ተትዛረበለን ነርካ ናብ ዘይመፃን ኣብዚ መፅአን እውን ከምዚ ዓይነት ጉዳይ ኣይኣትዋን። ኣብ ከምዚ ዓይነት ጉዳይ ኣትዮም ዘለዉ ተጋሩ ከዓ መዓልትኹም ይነውሕ። እንታይ እዩ ዝበሃል? ወሊድካ እንተይወዳእካ ኣይትመካሕ እዩ። ደቂ ኣንስትዮ ኢኹም ክትወልዱ ፅባሕ እንታይ ትፈጥሩ ምህላውኩም ኣይትፈልጡን ኢኹም። እታ ጉዳይ HIV ኤድስ ሕማም እንተኮይና ሎማዓንቲ ዝኣከብኩሞ ቅርሺ ፅባሕ ናባኻትኩም እውን መፅያ ክትብሉ ክትብሉ ክተቐብሉ ክተቐብሉ ክትቅበሉ ኢኹም። ሓደ መዓልቲ ክትሞቱ ኢኹም። ሶ ነዚ ጉዳይ እዚ ሓላፍነት ኣይስምዓንን ኢሉ ዝንቀሳቐስ ዘሎ ዝኾነ ይኹን ሰብ፣ ዝኾነ ይኹን ኣካል፣ I don't know፣ ከም ተጋሩ እንተንፈልጦ ንሓንሳብ ንሓዋሩን ማለት እዩ፣ ኣብዛ ኩርምትና ኣእቲናዮ ምእንታን ክንንቀሳቐስ ብጣዕሚ ኣዝዩ ፅቡቕ እዩ። ከምዚ ይግበር ከም ዘሎ ግን ይዝረብ ኣሎ ማለት እዩ። እዚ ዓሌት ናይ ምጥፋእ ስራሕ እዩ። ዓሌት ብሰላሕታዊ ፅንተት ጠፊኡ ተባሂሉ፣ ዌል፣ ኩሎም እዮም ጆኖሳይድ ፈፂሞምልና፣ ኢንክሉዲንግ ቶም ሚድያ ማለት እዩ ኣብ ልዕሌና። ብጣዕሚ ኣዝዩ ዝገርም ታሪክ እዩ። ፍሉይ ታሪክ እዩ። ንኣብነት ድምፂ ወያነ ቴሌቪዥን፣ ብጣዕሚ መሕፈሪ ዝኾነ ፕሮግራም ኢኹም ሰሪሕኩም። ተጋሩ ኣብ ኣዲስ ኣበባ ከይደን ነብሰን ሸይጠን ይሓድራ ኣለዋ ኢልኩም ዜና እስካዕ ምስራሕ፣ እዚ እንታይ ዓይነት እስካዕ ክንድዚ ምንም ለእቲ ነገር የብልኩም። ባይዘወይ ካብኡ ልገርም ለለኮ እዘን ደቂ ኣንስትዮ ተጋሩ ለይምዃነን እዩና። ተኾናለሲ ናሰብ ገበናሲ እንታይ ይምልከተኩም? If you can create all of these things to ሶ ማለት እዚ ስራሕና ኢሎም ሒዞሞ ስለ ዘለዉ እዮም። ሕጂ ንሳቶም እንታይ እዮም ሪኦም? ከም ሽኩል ዝብኢ ፕሮግራም ንሰርሕ ኣለና፣ ናብ ኣዲስ ኣበባ ከይደን ዘን ደቂ ኣንስትዮ እዚኣተን ንዑ ኢሎሞ እንቶም ተጋሩ። መን እዩ ንዑ ኢልዎም? መን እዩ ንዑ ኢሉ? መን እዩ ንዑ ኢሉ? ናበይ ኢኸ ንዑ ዝብል? እንታይ ሓላፍነት ኣለዎ? ባዕለን እንተወፂአን ከ? ንዑ ኢሎም መን ምእንታን ክብሉ? በቃ እዚኣ እዮም ሪኦም። እቲ ካሊእ ነገር ዝረኣይዎ የለን። እንታወት እየን እተን ቆልዑ? እንታይ ዓይነት ኩነታት እየን ዝነብራ? ተወሳኺ ኸ ናብ ምንታይ ክኣትዋ ይኽእላ? እቲ ቪድዮ እዚ እንተሕሊፍናዮ እንታይ ክስምዐን ይኽእል? ገለገለ ዝበሃል ነገር ኣይረኣይዎን። እቲ ዝረኣይዎ ንሳቶም ጥራሕ እታ ናታቶም ዘላ ፀባብ ድሌት፣ እታ ከምዚ ገይሮም ንዑ ኢሎሞም፣ ንዑ ተባሂሎም ከምዚ ከምዚ ኢሉ ኣብ ኣዲስ ኣበባ ዘሎ ክፉእ እዩ ዘሎ ረእዩ ገለ ሳምቲንግ። እቲ ናይ ሓሶት ፕሮፓጋንዳ፣ እቲ ከምኡ ዝብሎ እቲ መንግስቲ ሻዕብያ ገለ ኣብቲ ኤሪ ቲቪ፣ ፓኪስታን ኩሉ ግዜ ኤሪ ቲቪ ቀደም ክሰምዕ ከለኹ ዜና ማለት እዩ፣ ዋሽንግተን፣ ጃንዳ ዋሽንግተን ኣለዎ፣ ኩሉ ግዜ ከምዚ ገይሮም ዝብል ውግእ ናይ ዋሽንግተንን ናይ ፓኪስታን ናይ ዝኾነት ዓዲ ኣላ ገለ ማለት እዩ፣ ውግእ ገለ ከምኡ እዮም መሓላልፉ ነይሮም፣ ይሕስዉ ማለት እዩ። ከምኡ እዮም ክሕስዉ ደልዮም። Not only this one፣ ንሕና ከዓ ክንብርትዕ እዩ ዘለና። ብዙሓት ሰባት ኣለኹም፣ ንኣብነት ኣብ ኣዲስ ኣበባ ስራሕ ጀሚርኩም ኣለኹም፣ ስራሕ ምትእልላሽ ምርኻብ ማለት እዩ። እንደን እዚ ጉዳይ እዚ ብኣግባቡ ቀፂሉን በርቲዑን ስራሕ እንተተረኺቡ ስራሕ፣ ተዘይተረኺቡ ምትሕግጋዝ ንባዕሉ፣ ምትሕግጋዝ ክልተ ሰለስተ ደቂ ኣንስትዮ ሓጊዝካ ገዛ ክራይ ምኽፋል ንባዕሉ ቀሊል ስለ ዘይኮነ፣ ኣብ ወፃእ ትርከቡ እዚ ጉዳይ እዚ ክትሓስብሉ እዩ ዝግባእ ማለት እዩ። ከመይ ጌርና ክንሕግዝ ገለገለ ሳምቲንግ ትብሉ፣ ነኒካን ክትረኽቡኒ ትኽእሉ ኢኹም። ዝተወሰነ ክልተ ሰብ ሰለስተ ሰብ ንባዕሉ ገዛ ክራይ እንተተኻኢሉሉ፣ ስራሕ ከዓ ከመይ ገይሩ ክሰርሕ ዕድል እንተተዋሂቡ ማንም ሰብ ዘይሰርሕ የለን። ጋሻ ዓሻ እዩ ኩሉ ግዜ። ጋያሹ ኮይነን ስለ ዝመፃ እምበር፣ ብውሕልና እንተኾና ንሰን ይበልፃ። ብመልክዕ እንተኾናስ ኦኬ፣ ብሉፃት እየን። እንዱ በተሓዝ ኣለወን፣ ክሰርሓ ምኽኣላ ነይረን። ሶ ግዜ እንትዘርየካ ተሎ ኩሉ ግዜ ኩሉ ኣብ ልዕሌኻ እዩ። ዝወደቐ ጉንዲ ምሳር ይበዝሖ እዩ። እዚ መንእሰይ እዚ እንታይ ክገብር ከም ዘለዎ ክሳብ ሕጂ ስለ ዘይፈለጠ ከም ሕቋን ንየማነ ፀጋም ይሕቆን ኣሎ። ዋላ ሓንቲ መማረፂ ስለ ዘለዎ ኣብ ትግራይ፣ መማረፂ ኣብ ትግራይ ተዝህልዎ እንታይ ክገብር ኮፍ ዘይብሎ? ትገፎ ዶ የለኻ? ተዕሽክሮ ዶ የለኻ ንሻዕብያ ንስኻ? ሕጂ እቲ ጉዳይ እዚ እኮ ፀጊምዎ እዩ እምበር ፈትዮ ኣይኮነን ዝወፅእ ዘሎ። ፈትዩ ዶ ኤርትራዊ ወፂኡ ካብ ዓዱ? እንታይ ኢኹም ከምዚ ዓይነት ዘረባ ትዛረቡ ዘለኹም? I don't know። እዚ ከምዚ ዓይነት ሎቕመፅመፅ እውን ብስሩ ብምንታይ ከም ዝመፀ እውን ይገርመኒ እዩ ማለት እዩ። ጌታቸው and ፃድቃን think is like unbelievably dumb ትብል ኣላ ማለት እዩ። ማለት ምንም፣ እንታይ ይበሃል፣ ትርጉም የብሉን ትብል ኣላ። እሺ። War make? Why can't you create all of these things to govern the people who have been devastated by genocide and are now being brutalized? We agree, again, that they're being brutalized, right? That children are being ripped from their mother's hands. Prosperity committed genocide in Tigray, right? I am not going to expect prosperity to save me. This is why I think the whole Getachew Tsadkan thing is really, like, unbelievably dumb. This genocidal government is gonna somehow have goodwill towards Tigray is crazy, right? But I should have expectation that Tigray's leadership is gonna have goodwill towards Tigray and Tigrayans. ሓደ ንለውጢ ግርም። ኣነ ካብ ዶክተር ኣብይ ምንም ተስፋ የብለይን። ፈፂሙልና እዩ። ይኣምን እየ፣ ፈፂሙልና እዩ። ካብዚ እውን ድሕንነት ኣይፅበይን እየ። ግን ሕጂ እውን እንተኾኑ ደቂ ኣንስትዮን ደቂ ተባዕትዮን ዝወለድዎም ተጋሩ ካብ ኢዶም እዮም ዝምንጠሉን ዝዝረፉን ዘለዉ፣ ይምንዝዑ እዮም ዘለዉ እያ ትብል። ሶ እቲ ዘረባ እዚ ሓቂ ድዩ? ሓቅን ፈረቓን እዩ። ሓቅን ፈረቓን እዩ። ንሕና ከምዚኣ ኢና ንብል ዘለና ክሳብ ሕጂ። እንታይ እዩ ዝበሃል ማለት እዩ። ዝብእያ ፈሪሐን ናብ ኦም ይስቀላ እሞ ነብሪ ይፀንሐን ዝበሃል ምስላ እዩ ኮይንዎ ዘሎ። ካብቲ ዝገደደ ዝበኣሰ ኣለዎ፣ ዝመረረ ዕረ ኣለዎ ተዘይኮይኑ ምንም ለውጢ ዘይብሉ ጉዳይ እዩ። ብቐዳማይ ኣብ ዝሓለፈ እዋን ተዛሪበ ኣነ። እዚ ኩነታት እዚ ብኣግባብ እንተዘይተኣልዩ ኣዝዩ ሓደገኛ እዩ። ንምብትታና ነጊሮምና እዮም ኤርትራውያን፣ ኤግዛምፕል ገይሮም ባዕሎም ማለት እዩ። ኣብ ፀገም ኢኹም ዘለኹም፣ ክትመሃሩን ክትእረሙን እዩ ዝግባኣኩም ኢሎምና እዮም። ካባና ተምሃሩ ኢሎም እዮም። ምኽሪ ኣሕዋትኩም ብደውኩም እዩ። ሕጂ ኢኹም በርቲዕኹም ትርር ኢልኩም ክትሕዝዎ ዘለኩም፣ ስንኹም ነኺስኩም ማለት ነቲ ዝደፍኣኩም ዘሎ ሓይሊ እንተደፊእኩም ኣብ ቁልቁለት ምስ በፃሕኩም ተፃዕርኩም ዋጋ የብሉን ኢሎምና። ትኽክል እዩ። ከምኡ ክንገብር እንተበልና ከዓ ባዕሉ እቲ እኩይ ስርዓት ጋኔን ናብኡ መፅዩ ማለት እዩ። ኣብዚ ዘሎ ከዓ ካሊእ ጋኔን እዩ። እቶም ጋኔን ንጋኔን ተታሒዞም እዮም ሽግር ዝፈጥሩ ዘሎ ኦብቪየስሊ። ሶ ዝጨነቆ ጥንስቲ ምርዖ ዝበሃል ንሱ እዩ ኮይኑ ዘሎ ማለት እዩ። ዋላ ሓንቲ መፍትሒ ከም ዘይብሉ ግን ማንም መንእሰይ ክፈልጥ ኣለዎ። ኣነ ንዓ ዝበልኩ የለን፣ ኪድ ዝበልኩ የለን። ፀገም ከም ዘሎ እዩ ባዕሉ ዓይኒ ዕሙተ እዩ ዝወፅእ ዘሎ ማለት እዩ። እወ ናብ ዝሓሸ ድኾን ብዝብል ዋላ ናብ ባሕሪ ክኸድ ይኽእል እዩ፣ ዋላ ንሱዳን ገለ ሱቕ ኢሉ ክኸድ ይኽእል እዩ መንእሰይ፣ ኣይፍልጥን። ዛትስ ዋይ ስሙ ዝኾነ ኤርያ ናይ ሰላም ዝተረጋግዐ ከባቢ ከይፍጠር እዚ ዝግበር ዘሎ ኩነታት እውን ንሱ እዩ ማለት እዩ። ኢድ ሸናሒት ፀናሒት እዩ። ዝጠነሰ ሕብረተሰብ ሲ መዋለዲኡ ሓይሊ እዩ ይብሉ። ናይ ትግራይ ሕብረተሰብ ንለውጢ ጠኒሱ እዩ ዘሎ። ዘዋልዶ ሓይሊ እዩ ይብሉ። ሓይሊ ማለት ናይ መቐለ መንእሰይ ተላዒሉ ሆ ኢሉ ችድ እንድዕልኻ ምባል ማለት እዩ። ሓይሊ ማለት ናይ ዕዳጋ ሓሙስ መንእሰይ ተላዒሉ ችድ እንድዕልኹም ኢሉ ብበትርስ ይኹን ብጎዘሞስ ምብራር ማለት እዩ። ፎርስ ሚድዋይፍ እዩ። ብናይ ኣነ እዚ ዘረባ እዚ ክሰምዕ ከለኹ ሓደ ነገር እዩ ዝዝከረኒ ማለት እዩ። እንታይ እዩ ዝዝከረኒ? 2013 ኣብ ዝነበረ ውግእ ኣብ ደብረ ታቦር ከባቢ ገለ ምስ በፅሑ ተጋደልቲ ትግራይ ማለት እዩ፣ ማእኸላይ መንግስቲ ኢትዮጵያ ብዝሃቦም ናይ ኣምሓራ ክልል ሓይልታት እውን ከምኡታት ማለት እዩ እንታይ ይብሉ ነይሮም? ጎዞም ሒዝኩም ገለ ገለ ሒዝኩም ውፁ ኢሎም ነቲ መንእሰይ ማለት እዩ። ሕጂ ማለት ጎዞሞ ናብ መድፍዕ ሒዝካ ክትወፅእ ከለኻ ልቢ ግበሩ ማለት ንሕና ምዝ ተዓጠቐ ታንክ ምስ ዘለዎ ሓይሊ ባንክ ምስ ዘለዎ ሓይሊ ኢና ክንዋጋእ ንዘራረብ እውን ዘለና ከምኡ ኢና። ካልኣይ ከዓ ገባሪ ሓዳጊ ኮይኑ ሕጊ ባዕሉ ኣፅዲቑ ባዕሉ ዝኣስረካን ተሓታትነት ኣብ ዘይብሉን መሬት ኮይንካ ኢኻ ክትዋጋእ። ሶ መንእሰይ ዕዳጋ ሓሙስ ኢድካ ልዕል ናበይ ኢዱ ብዘልዓለሉ ቅፅበት ሽዑ ንሽዑ ኣብ ሰከንድታት ኣብ ዘይመልእ እንታይ ይገብር ኣሎ ማለት እዩ? ውስድ ውስድ ነፂልካ ምውቃዕ ዝበሃል ኣሎ። ዲቫይድ ኤንድ ኮንኬር ዝበሃል ፕሪንሲፕል እዮም ዝስዕቡ። ሶ እዚ ጉዳይ እዚ ንዓና ኣእሪጉና እዩ ዘሎ ማለት እዩ። ቀደም ምናልባት እምቢተኛነት ፅቡቕ ክኸውን ይኽእል ነይሩ። ሕጂ እምቢ ተበልካ እውን ከምዚ ዝበሃል ኣሎ። ዝኸሓደ ብሰይፍ ዝኣመነ ብሰይፊ ዝበሃል ኣሎ። ዝኾነ ዘመን ዝመፅእ ክፉእ ዘመን ዝበሃል ኣሎ። ሕማቕ ዘመን መብዛሕትኡስ ከምኡ ይበሃል እዩ። ንኣብነት ብሃይማኖት እስልምና ደጃል ሰይጣን ማለት እዩ፣ ምስኡ ክዋጋእ ፈጣሪ ዝዋጋኣሉ ግዜ እዩ። ብኣና ከዓ ማለት እዩ ምፅኣት ክመፅእ ከሎ እዩ ብሓፂሩ። ኦርቶዶክስ እውን እንተኾነ ዘመን ምፅኣት ኣብቲ ጎግ ማጎግ ዝበሃሉ ጁጅ ማንጁጅ ኢልና ንፅውዖም ንሕና ጎግ ማጎግ እዮም ዝበሃሉ፣ ጁጅ ማንጁጅ ጎግ ማጎግ እዮም ዝበሃሉ። እሶም ክመፁ እንተለዉ በቃ ዝኣመነ ብሰይፊ ዝኸሓደ ብሰይፊ ዝበሃል ኣሎ። ሕጂ ጥዑይ ተተዛሪብካ ኣይትመሓርን፣ ሕማቕ ሓቂ ተተዛሪብካ ኣይትመሓርን፣ ሓሶት ተተዛሪብካ ኣይትመሓርን። ዋላ ሓንቲ ነገር የብልካን ማለት እዩ። ስለዚ ሓሶትን ሓቅን ተዛሪብካ ክልቲኡ ዘይትመሓር ተኮይንካ ሓቂ ምዝራብ ይሓይሽ። ኣትሊስት ማለት ነብስኻን ሕልናኻን ነፃ ይዕርፍ። ከምዚ እዩ ኮይኑ ዘሎ እቲ ኩነታት። ሓቂ እታ መሬት ዘላ እዚኣ እያ ኢልካ ተተቃዊምካያ እውን ኣይትድሕናን ኢኻ። ሕጂ ከምኡ ኢልካ እውን ክትቃወም ኤክስፔክት ኣይግበርን እዩ ካባኻ ማለት እዩ። ትፅቢት ኣይግበርን። እንታይ ደኣ ክትሕሱ እዩ ትፅቢት ዝግበር። ሓሲኻ ምስ ሓሳዊ ክትከውን ዋትኤቨር ታይም ከዓ ማለት እዩ ሕልናኻ ትኽክል ከምዘይኮንካ ይዛረብ። ስለዚ ኣብ መንጎ እዚ ክልቲኡ እዚ ዘሎ ምውቃዕ እዩ ነቲ መንእሰይ ልቡ ከምዚ እንታይ እዩ ዝኸውን ዘሎ ንባዕሉ ኣይፈልጥን። ባይዘወይ ሩትለስ ሱር ዘይብሉ ዝኾነ ተኽሊ እዩ ኮይኑ ዘሎ እቲ ናይ ሕጂ ወለዶ ማለት እዩ። እንታይ እዩ ሃፐን ዝገብር ዘሎ እንተተሓቱና ሕጂስ እዚኣ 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 ትግበረላ ኢልና ይነግረኩም። እቲ ንሪኦ ኣለና ከማኻትኩም ኦብዘርቨርስ ኮይንና ማለት እዩ። ትግራይ ሕጊ ንጌታቸው ረዳ፣ ንጀነራል ፃድቃን፣ ንጀነራል ሰሞራ፣ ንመንጋግ፣ ንኣብይ ኣሕመድ፣ ነቶም ኩሎም ኮራኹር፣ ንትግራይ ከጭፍጭፉ ዝንቀሳቐሱ ዘለውን ኮይኖም ሞት ንክፍረዶም ፍርዲ ናይ ትግራይ ፅባሕ ንግሆ ፍርዲ ቤት ናይ ትግራይ እዚ ከንቀሳቐስ ክንቃለስ ኢና ክንሰርሕ። ግረሚ፣ ንሕና ከዓ ከምኡ ኢና ክንንቀሳቐስ ማለት እዩ። ከማኻትኩም ነቶም ኣብ ደገ ኮይኖም ዘጨፍጭፉ፣ ነቶም ኣብ ደገ ኮይኖም ከምዚ ዓይነት ሕጊ ንክወፅእ፣ ናይ እንታይ ዝበሃል ከምዚ ናይ ኣብ ትግራይ ሲ ሰባት ዘይኮኑስ ኣዛሄል ኣዛሄል ዝመስሉ ዓበይቲ ፍጡራት ከም ዘለዎ መሲሉ ዘርኢ ከምዚ ዓይነት ናይ ትቃወሙና ኣይትዛረቡና ገለ ዝብል ሕጊ ዘውፃኹም ካልኦት እዩ። ንሕና እውን ንቃወመኩም ኢና። At the same time። ስለዚ ምንም ለውጢ የብሉን፣ ለውጢ የብሉን። ከምኣ እንዳበልና ክንነብራ እንተኢልካ፣ እወ ንስኻ እኳ ትነብር ኣለኻ እንዲኻ፣ ንዓና እዩ እምበር ማለት እዩ። ዕድመ ወዲኣ፣ ዕድሜና ወዲእኹም፣ ዕድሜኹም ወዲእኹም፣ ዕድሜና ማለት እዩ። እታ ዕድሜና ከተበላሽዉ እንዲኹም በል ትብሉ ኣለኹም። ዌል፣ ንራኸብ፣ እንሆ ሜዳ እንሆ ፈረስ ኢሉ ኣብ ቀረባ። ጽምዶ 42 ሕጂ እውን ውግእ የለን እዩ ዝብል ማለት እዩ። ውግእ የለን፣ ኣነ ከዓ እኒኹ ኣወል ስዒድ ተኣሲሩ መን እዩ ከምኡ ዝብል። ጽምዶ እውን ብዘይግመት መንገዲ ብዘይግመት ሰዓት ቦሎኽ ክብል እዩ። ድሕሪኡ ክንራኸብ ኢና። ኣብዚ ሕዚ እውን ኣኻልብ ክነውሑ እዮም። ኣብዚ እውን ገመል ከዓ ክቕፅል እዩ ዝብል እዩ ማለት እዩ። ዌል፣ መን እዩ ገመል? ንስኻ ዲኻ ገመል ትኾን ዘለኻ? ዒሉ ኢኻ ንስኻ እንታይ ገመል ክትከውን? በዓል ንስኻትኩም ዒሉ ኮራኹር ኢኹም ማለት እዩ ብሓፂሩ። ጽምዶ ብርሃነ ገብረ ገርግስ ብወገን ትግራይ ሰለይ የብላ ነይሩ፣ ብኣእምሮ ተሓዘ ምሳኻ ማለት እዩ። ንዕኡ እውን ቀፊልኩሞ። ስለዚ ጽምዶ ኣይቀጸለትን። ሱቕ ኢላ እያ። ጽምዶ ናብ ዝኾነ ተጨውያ እያ ኢልዋ። እቲ መስራቲኣ ኣነ ኣይኮንኩን ኢለ። እቲ መስራቲኣ ከምኡ ኢልዋ። እቲ መስራቲኣ እንታይ ከም ትገብር፣ ሰብ ከም ተመሓላልፍ ገሊኤ ዝፈልጣ ምንም ኣነ የለኹላን ኢሉ። ክሳብ 10 ገለመለ ኣንቀሳቒሰያ እዩ ዝብል። ስለዚ 42 ኢኻ ትብል ዘለኻ፣ ጽምዶ 42። ተብ ማእኸል ዝነበረኸ? ተብ ማእኸል ዝነበረ ሓሶት ኮይኑ ቀጺሉ ማለት እዩ። እሺ ሓራይ፣ ኣብዚ ዘሎ ፈኸራ ክንሰምዕ ኢና። ስንጨቃጨቅ እድል ጊዜ ጠብቀው ጣልቃ ሽብልቅ እየገቡ ክንበኣስ ከለና ኣብ ማእኸል እናኣተዉ እዮም ነቲ ባሕርና ወሲዶሞ። እቲ ባሕሪ እዚ ድማ ሕጂ እውን ዝተወሰደሉ እኩይ ዕላማ እዩ፣ እኩይ ኣካይዳ እዩ። ንሕና ክንምልሶ ኢና እዩ፣ በቃ ብሓፂሩ ክንምልሶ ኢና እዩ ዝብል ማለት እዩ። ንበዚ ሕጂ ዕድል ኣይንህቦምን ንኸም ዝበሉ ኣካላት እዩ ዝብል ፈኸራ እዩ ማለት እዩ። አይደለም። ናይ ጂኦግራፍ እስርቲ ኮይና ክትነብር ኣይትኽእልን እያ። 150 ሚልዮን ህዝቢ ሒዝና ኣብዚ ኣፍ ደገ ባሕሪ ክንነብር ኣይንኽእልና። 4000 ሰብ ዝኣክል ኣኪቡ ከምዚ ዓይነት ናይ ቀትሪ ሕልሚ ክዛረብ ከሎ ከም ሓደ መራሒ ናይ ሓደ ሃገር የሕፍረካ እዩ። ንሕና ከዓኒ ዋላቶም ደለይቲ ፍትሒ እዚ ስትራቴጂ እዚ ንዓና ከም ኤርትራውያን ይሃስየና ስለ ከም ደለይቲ ፍትሒ ይጎድኣና ስለ ዘሎ ስትራቴጂ ከዓ ኣመሓይሾ። ንሕና ኣብ ሰዓት እዚ ነቲ ስርዓት ሓቢርና እንድሕር ደኣ ኣሊና ብሓባር ክንሰርሕ እንድሕር ደኣ ክኢልና እዚ ንገብረሉ መንገዲ ከዓኒ እዚ ሕጂ ሒዞሞ ዘሎ ስትራቴጂ ከም ዘይኮነ ክንነግሮም እንተዘይክኢልና ኩላትና ተጎዳእቲ፣ እቲ እንኮ ዝረብሕ ከዓኒ ስርዓት ህግደፍ እዩ። ስለዚ ንኢሳያስ እንድሕር ደኣ ክንኣልዮ ክኢልና ሓቢርና ክንሰርሕ እንድሕር ደኣ ክኢልና ብድሕሪኡ ሕቶ ባሕሪ ሕቶ እውን ኣይኮነን። ንሕና ኢና ንኢትዮጵያውያን ኣብ ብርኮም ወዲቕና ንዕመ ኣፍ ደገ ባሕሪ ተጠቐሙሉ ንብሎ። ብመሰረቱ እዚ ኤሪፒኤም ዝብሎ ዘሎ ማለት እዩ፣ ብሓፂሩ ሲ ቀሊል ነገር እዩ። ዝሓውና ማለት እዩ ዝዛረቦ ዘሎ ብጣዕሚ ቀሊል ነገር እዩ። ንሕና እውን ከምኡ ኢና ንብል ዘለና። ጥቕሚ፣ ተጠቃምነት ወዘተ ገለ ዝበሃሉ ብንካን ሃባን ዝተመስረቱ እዮም። ማለት እሱ ኢልካ ለይትን ቀትርን። ሉዓላውነት ዝበሃል ዓርሱ ዝኸኣለ ካሊእ ካሊእ ማለት እዩ። ሓደ ክሕለፍ ዘይከኣል ቀይሕ መስመር እዩ። ካብኡ እንድሓር ዘሎ ግን ብጥቐመኒ ክጠቕመካ፣ ውሰድ ክወስድ፣ ከምዚ ክትገብር ገለገለ ዝበሃል ነገር እዚኦም ውዕላት እዮም። ድሕሪ ውዕል እዮም ማለት እዩ። ስለዚ ውዕል ተለካ ኮይኑ ትጥቀም፣ ትሰርሕ፣ ተስርሕ፣ ትነብር፣ ትበልዕ ገለ ማለት እዩ። ናይ ሓባር ዕቤት ይህሉ። እዚኦም እዚ ቀፂሎም ክመፁ ዝኽእሉ እዮም። ሕጂ እንታይ እዮም ዝገብሩ ዘለዉ? ነቶም ባእስታት ምስ ምዕባለታት ኣተሓናፊፅካ ምኻድ ግን በቦይኖም እዮም መንገዶም። ፀልማትን ብርሃንን ማለት እዩ። ኣይራኸቡን። ሕጂ ንገብሮ ዘለና ነገር ምስ ምዕባለ ጥር ትብል ምትሓዝ የብሉን። ሕጂ ንንቀሳቐሶ ዘለና ትራክ ማለት እዩ ጠቕላላ። እንታይ ኢና ንገብር ዘለና? ምናልባት ማዕቢልና እንተነርና እውን ዝተወሰና ነገራት ርኢና እንተነርና ከመይ ክጠፍኣ ይኽእላ ኣብ ዝብል ለይትን ቀትርን ንሰርሕ ኣለና። ኢንክሉዲንግ እቲ ማእኸላይ መንግስቲ ማለት እዩ። ተን ዝስርሓ ዘለዋ ሲ ከመይ ክዓንዋ ይኽእላ? ወይ ብዝተወሰነ መጠን ምስ እከለ ተጋጭኻ ገለገለ ሳምቲንግ ሃፐን ገብር እዩ። ማለት ምዕባለ ማለት እኮ ንኩሉ ግዜ ኣለዎ እዩ፣ ሓቂ ዶ? ንምዕባለ ግዜ ኣለዎ፣ ትሪኦ ህንፃ ገለገለ ሳምቲንግ። በዓል ሲርያ፣ ዳማስከስ ገለ ከመይ ደን ነበራ ተን ከተማታት? በዓል ፓለስቲን ገለ ከመይ ደን ነይረን? በዓል ዩክሬን ከመይ ድዩ ነይሩ? ናብ ምንታይ ድዩ ዝኸድ ዘሎ? እቲ ርግፀኛ ትኾነሉ ውግእ ዝበሃል ቃል እንድሕር ተተላዒሉ፣ ርግፀኛ ትኾነሉ ዕንወት ዝበሃል ነገር ኣሎ። በቃ 100% ርግፀኛ። ካብዚ ወፃኢ ዘለዉ ብምልኦም ፖሲቢሊቲ ኤንድ ፕሮባቢሊቲ ካልኩሌት ዝገብሮም ናይ ስታቲስቲክስ ተረፈ ምህርቲ እዮም። እቲ ሓቀኛ ምንም ዘይቅየር ውግእ ዝበሃል ነገር እንተሎ ዕንወት ግን ርግፀኛ እዩ። Loss is certain እዮም ዝብሉ። ርግፀኛ ዕንወት ማለት destruction is ርግፀኛ proven። በቃ ሽዑ እቶም ካልኦት ዝተረፉ ኩሎም ስቕ ኢሎም እዮም። ክመፁ ይኽእሉ፣ ዘይክመፁ ይኽእሉ። ሕጂ ንኣብነት 1 ኪሎ፣ 1 ሚልዮን ቶን ኩንታል ወርቂ ክትረክብ ኢኻ እንድሕር ተዋጊእኻ ንእከለ ዓዲ ስዒርካያ። ክህሉ ይኽእል፣ ዘይክህሉ ይኽእል። ነዚ 1 ሚልዮን ቶን ወርቂ ከተምፅእ ዝገበርካዮ ውግእ ግን ናይ ግድን ዕንወት ግን ኣለዎ። ኣብዚ ጉዳይ እንተተረዳዲእና ውግእ ዝበሃል ነገር ኣየድልን ዝብል ዝኾነ ይኹን ሰብ ተሰሚዕኹም፣ ምኽንያቱ ርግፀኛ ዕንወት ዝበሃል ነገር ስለ ዘሎ። ከመይ ደኣ ይምፃእ ይብሉና ኣለዉ። ከመይ ደኣ ይምፃእ? ከመይ ከ እሞ ክመፅእ? እሞ ብውግእ ዲኻ ተምፅኦ? እቲ ብተፈጥሮ ዝረኸብናዮ ንምንታይ ኢና ብውግእ ክነምፅኦ? ንምንታይ ኢና ብውግእ ክነምፅኦ? ብተፈጥሮ ዝረኸብክዎ ፀጋ እንድሕር ነይሩ ብተፈጥሮ እየ ረኽበዮ። ይግባኣኒ እንተኮይኑ ብተፈጥሮ እየ ዝሓትት ዘለኹ እምበር ብውግእ ኣይሓትትን እየ። ኣይህብን እንተኢሉካ ኸ? ከምዚ ተገይርካ ትሓትት። ሕጂ እውን ስቲል ዓርስኻ ድማ ንክትመርሕ ብኢኮኖሚ ክትጥንክር ትኽእል ማለት እዩ። ትደሊ ከምዚ በርቲዕካ ክትነብር እዩ ዘለካ ቀፂልካ እምበር። እንታይ ኢና ንብል ዘለና ሕጂ ንሕና? ብውግእ ይፍታሕ ድዩ? እንሆ ሜዳ እንሆ ፈረስ፣ ፍትሓዮ እንደ ደኣ። ዘይፍታሕ ደኣ ተኮይኑ ደኣ ተዋጊእና ዶ ኣይኮንና ኢና ደኣ? ተተዋጊእኻ ሲ ናብ ፀገም ኢኻ ትኣቱ እምበር ናብ መፍትሒ ትመፅእ። ውግእ ዝገብሮ ሓንቲ ነገር ጥራሕ እዩ። ሚዛን ሓሊኻ ናብ ሞገት ንክትመፅእን ናብ ጠረጴዛ ክትመፅእ ከለኻ ኣፐር ሃንድ ሒዝካ ንክትካታዕ ይጠቅመካ። በቃ እዚኣ ማለት እዩ። እዚኣ ድማ ተገይራ እያ። እዚኣ ድማ እንድሕር ስኢንካያ መሊስካ ውግእ ጌርካ ቪሽየስ ሰርክል። ኣብቲ ሰርክል ከምዚ ማይ ኣሎ፣ ፀቢብ ዒላ ገለ ዘሎ እሱ ኢሉ ዝኮልል፣ ከምኡ ኢና ንኮልል ኣለና። ንሱ ከዓ እንታይ እዩ ዝገብር? ንውሽጢ እዩ ዘእትወካ። እቲ ቪሽየስ ሰርክል ዝበሃል ባይዘወይ እቲ ናይ ዒላ ማይ ገለ ከምዚ ሻሎ ኤንድ ዲፕ ገይሩ ሲ ንውሽጢ እዩ ዘእትወካ እምበር ንደገ የውፃካን። ኣብኡ ኢና ንኮልል ኣለና ሕና ሕጂ። ኣፀቢቕና ንኩዕት ኣለና ማለት እዩ። ከመይ ዝኣመሰለ ኣተሓሳስባታት ኢና ወኒና ግን ኔና? ማይ ጋድ። ሕጂ ግዜ ኤርትራ ሃገርና ካብ እገዳ ወዲ እገዳ ናፃ እያ። ኩላትና ንፈልጦ ሓቂ እዩ። ኣብዚ ሕጂ ሰዓት ኤርትራ ሃገርና ኣብ ኲናት የላን። ብምሉኣትና እቶም ደገፍቲ ኢና ንበሃል፣ እቶም ሃገራውያን ኢና ንበሃል፣ ብዛዕባ ምዕባለታት ሃገርና ክንፈልጥ ግቡእና እዩ። ኣብ ግዜ ሽግር፣ ኣብ ግዜ ኲናት፣ ኣብ ግዜ እገዳ ኣብ ጎኒ ሃገርና ጠጠው ኢልና ኢና። እቶም ኣብ ኤርትራ ተኣሲሮም ዘይ ፖለቲካ፣ እቶም ኣብ ኤርትራ ዘለዉ ኸ፣ እሳቶም ከኣ ይውፁ። ኣብዚ ሕጂ ሰዓት ስንኩላና ኣብ ከመይ ደረጃታት ኣለዉ ክንፈልጥ ግቡእና እዩ። ኣብ ኤርትራ ሃገርና ዘሎ ህዝቢ ናይ ስራሕ ዕድላት ኣለዎ ድዩ? ናይ ናብራ ኩነታቱ ከመይ ኣሎ ክንፈልጥ ግቡእና እዩ። ኣነ ግን ዝብሎ እዞም መንእሰያት እዚኣቶም፣ እዞም ሎሚ ዝምረቑ ዘለዉ ኤርትራ እዚኣቶም ካብቲ ዓዲ ከይወፁ ነቲ ሃገር ተሰሪሖምላ ክትምዕብል እያ። I hope ኣሰርና ይስዕቡ ንኾኑ። ሳጥራ ጸሎተይ ኣነ ትምኒተይ ድብል። ሓንቲ ሲ እንታይ ኢላ ሰዲዳትለይ ይመስለኩም? ኣነ እዚኣ እስከ ስምዕዋ። ዳርጋ ወርሕን ክልተ ሰሙንን ገይረ ኣብ ኤርትራ ነቢዐ መፂአ። ክገርመካ ናይ መን ርኢ እንተ ናይ መን ሰምዑ እንተትብለኒሲ ናይ ኣሰና ድበሃል እዚ ሓደ ግዜ ጸባን እንቋቑሖን ዝደፍእሉ፣ እንደገና ከዓ ናይዚ መን ዓንቶይ ከማን ሎማዓንቲ ኣምፂኻያ ነርካ ደደቢት ድበሃል ናይ በዓል እዚኣቶም ሰሚዖምስ እንታይ እዮም ክነቕሑ? ደርፊ ተበልካ ደቂ 7 10 ዓመት ገለመለ ናይ ትግራይ እዮም ዝሰምዑ። ግርም። እቲ ዘረባ እንታይ እዩ ዝብል? ደርፊ ተኾነ እውን ናይ ትግራይ እዮም ዝሰምዑ። እቲ ደርፊ ደኣ ናይ ምንታይ ደኣ ክሰምዑ? ናይ ኤርትራ እንዳሰማዕና እናዓቢና ሕና ዝተኾነ እንታይ እዩ ስኢልካ እቲ ናይ ትግራይ እዮም ዝሰምዑ ገለ እቲ ደርፊ እውን እዩ። እሺ እቲ ፕሮፓጋንዳ እንትግዛዕ ግን ሓቂ ኸ ናይዚኦም ተሰሚዖም ምናልባት እንዳሰማዕካዮ ዝኾንካ እዝንኻ ዘስብሓካ ጉዳይ እዩ ሓሳብካ ትገልፀሉ። ሶ በዚኦም እንዳሰምዑ እንድሕር ዓብዮም ከምዚኦም ክኾኑ ይኽእሉ እዮም ዝብል ግምት እዩ ዘለዋ። እሞ ንሳ ፈሪሓ እያ፣ ፈሪሐ እየ እዩ ዝብል ማለት እዩ። ንሱ እውን ናይ ኣሰና ቲቪ፣ ኣሰና ቲቪ ከዓ እኮ ኣብቲ ፅምዶ እዩ ዘሎ ማለት ተገልቢጡ ማለት እዩ። ከምዚ እዩ፣ ከምዚ እዩ ክሰር ክብለካ ከሎ ከምዚ እዩ ማለት እዩ። ዕቡይ ምግልጋል ትርፊ የብሉን ዝበልናኩም ነዚ። ንሳ እውን ፈሪሐ እየ ሰንቢደ እየ መፅየ ትብል፣ መሰንበዲ እያ ገይራቶ ከምዚ ሑሕ ዝበሃል ዋ ተወሳኽና። እሺ ዜማ ኣሸንዳ ኢትዮጵያ ትግራይ፣ ኣሸንዳ ኢትዮጵያ ትግራይ ኢላ ፖስት ገይራ። እሺ እስኪ ንስማዕ እንታይ ኢሉ ባህልን ቱሪዝምን ትግራይ። ባህልን ቱሪዝምን ትግራይ ምልዓል ኣምባሳደርነት ኣሸንዳ ብዝምልከት ካብ ቢሮ ባህልን ቱሪዝምን ዝተዋህበ መግለፂ እዩ። መቐለ ሓምለ 9 2018 ዓመተ ምህረት ባህሊ ብቢሮ ባህልን ቱሪዝምን ትግራይ ዘውፅኦ እዩ። ይኹን እምበር እዩ ዝብል ማለት እዩ። 2017 ብዝተኻየደ ውድድር ኣምባሳደር ኣሸንዳ ወይዘሪት ዜማ እምብዛ ተዓዋቲት ኮይና፣ እንዳሰርሐት ከም ዝፀንሐት ይፍለጥ እዩ። ይኹን እምበር ዝተዋሃበ ዕድል ተጠቒማ ኣብ ዝሓለፈ እዋን ሕማቕ ዘረባ ተዛሪባ እዩ ዝብል ይቅርታ ሓቲታ ካብ ተመሳሳሊ ተግባራ ክትቁጠብ ዕድል ተዋሂብዋ እዩ። ንሳ ግን ነዚ ዕድል ተጠቒማ ኣብ ክንዲ ምእራም ብድሕሪኡ እውን እንተኾነ ንኣምባሳደርነት ዘይምጥን ነገር እያ ገይራ። እንታይ እያ ገይራ? ንክብረታትን ባህልታትን ተጋሩ ዘይኽብር ተግባር እያ ተዛሪባ። ናይዚ ኣብነታዊ ተግባር ድማ ዝተዋህባ ኣሸንዳን ባህሊ ትግራይ ናይ ምፍላጥ ሓላፍነት ንጎኒ ገዲፋ ኣሸንዳ ኢትዮጵያ ብዝብል ምስራሕ ጀሚራ ኣላ። ኣሸንዳ ኢትዮጵያ ትግራይ ኢላ ማለት እዩ። ስለ ዝኾነ ንዝተዋህባ ዓብዪ ሓላፍነትን ሓደራ ህዝብን ዘይምጥን ተልእኾ ስለ ዝኾነ ማለት እዩ ሽርሒ ፀላእቲ ተፈፅሞ ስለ ዘላ ነዚ ጉዳይ እዚ ንጎኒ ገዲፍና ካብ ሕጂ ጀሚሩ ንወይዘሪት እምብዛ ተዋሂቡ ዝነበረ ኣምባሳደር ኣሸንዳ ዝብል ማዕርግ ከም ዝተላዕለ ብዕሊ ነፍልጥ ዝብል ደብዳቤ ፅሒፉ ኣሎ ዶሪ ኣስገዶም ማለት እዩ። ሓላፊ ቢሮ ቱሪዝምን ገለን ተገብሮ ንሱ ይመስለኒ እንተዘይተጋጊ። ኦኬ ግርም። ስለዚ ሓላፊ ቢሮ ቱሪዝምን ባህልን ትግራይ፣ ቱሪዝምን ባህልን ትግራይ፣ ቱሪዝምን ባህልን ትግራይ ቀዲሙ ንዘባላሹ ዘሎ፣ ከምዚ ገይረን ነብሰን ሸይጠን ይሓድራ ኣለዋ ንዝብል ዘሎ ቴሌቪዥን ትግራይ ኣብ ጥቕኡ ኮይኑ ኣይተማጎተን። ንሕና ከምዚ ኢና ከምዚ ኢና ኢሉ በዚ ጉዳይ እዚ ኣይተማጎተን። እወ ፅቡቕ እዩ። ቱሪዝም ባህልን ትግራይ ከምዚ ይብልን እዩ። ቱሪዝምን ባህልን ትግራይ ካብ መጀመሪኡ ጀሚሩ ንደቂ ኣንስትዮ ትግራይ በዓል ኣሸንዳ ናይ ደቂ ኣንስትዮ በዓል እዩ። ንደቂ ኣንስትዮ ትግራይ ንትሕብሕብ መሰረት ሓዱሽ ንሕውየት ኣይሸለመን። ተረዲኹም ዲኹም? ቱሪዝምን ባህልን ትግራይ እንታይ እዩ ስርሑ? ከም በዓል ዜማ ንዝኣመሰላ፣ ዝኾነ ኢትዮጵያውያን ሓይልታት ንዝኣመሰሉ፣ በዓል ኣዶናይ ገለ፣ ዝኾነ ኢትዮጵያዊ ኣተሓሳስባ ኣለዎም ኢሉ ንዝፈርሖም ሰባት እንታይ እዩ ዝገብሮም ማለት እዩ? ምፅጋዕ ይስርሑ። ኣፀጋዓዮም ንሳቶም ምስ ወደይ ምንም እንተተፀጉዑ እኳ ንእሽለይ ፀግዒ እኳ ዝነበሮም እዮም። ካብ ቀደሞም ኣብ ወፃእ ገለ ዝነበሩ እዮም። ባዕልኻትኩም ሰዲድኩሞም ገለ ማለት እዩ እምበር ብትምህርቲ ብገለ ደኣ፣ መን ሰዲድኩም? ግን በቲ ዝሃብኩሞም ዕድል by any means እንተስ ብሓሶት እንተስ ብሓቂ ሂብኩሞም ከይዶም ነይሮም። ዳሕራይ ባዕልኹም ኣልዒልኩሞም። እንታይ እዩ ዝበሃል? ሓደ ፃባ እንዳሸጠ ዝመሓደር ሰብኣይ ነይሩ። ሕጂ ፃባ ክሸይጥ ከሎ መብዛሕትኡ ግዜ ማይ እንዳሓወሰ ይሸይጥ ነይሩ፣ ብዙሕ ግዜ ማለት እዩ። እቲ ሰብኣይሲ ጥዑይ ጥዕና ኣይነበሮን። ትርፊ እንዳስድዖ ማይ እንዳሓወሰ እንዳሸጠ ስለ ዝነበረ፣ ሓደ ጎረቤቱ ከዓ ከምዚ ይገብር ከም ዝነበረ ኣፀቢቑ እዩ ዝፈልጥ፣ ማይ እንዳሓወሰ ከም ዝሸይጥ። ሕጂ ዝኾነ ሰዓት ገዛ ሰሪሑ በዚ ከምዚ ናይ ሓሶት ንግዲ ማለት እዩ ኣትሪፉ ብጣዕሚ ኣኻዕቢቱ ገዛ ይሰርሕ እሞ ንኹሉ ግዜ ኣለዎ ኢለኩም ቀደም መፂኡ ውሕጅ ይወስዶ ነቲ ገዛ ማለት እዩ፣ ነቲ ዘጥረዮ ንብረት እውን። ሕጂ የፀናንዕዎ ኮፍ ኣቢሎም ከፀናንዕዎ ከለዉ እቲ ጉዳዩ ተግባሩ ናይ ውሽጢ ተግባሩ ዝፈልጥ ዝነበረ ጎረቤቱ ማይ ሂቡካ ማይ ከሊኡካ ኢልዎ ይበሃል። ማይ ሂቡካ ማይ ከሊኡካ ኢልዎ ከፀናንዖ ከሎ ማለት እዩ። ማይ እንዳሓወስካ ዘጥረኻዮ ሃፍቲ እዩ ማይ ወሲድዎ ዝብሎ ዘሎ ማለት እዩ። ሕጂ ድማ ሲ ነዚኣቶም እንተኾነ ማይ ሂብዎም ነይሩ፣ ማይ ከሊእዎም፣ ብዘይ ዕድል ብዝኾነ ሳምቲንግ ረኺቦሞ ነይሮም። እንደን ባዕልኹም ትወስድዎም ኣለኹም፣ ካብ ባዕልኹም ናብኡ እዩ፣ ካብኡ ናብኡ እዩ። ኦኬ፣ ሕጂ እውን ንሓደ ክተሸክሞ ኢኹም፣ ንሱ እውን ዝኾነ ነገር ክገብር እዩ። ንዓናኸ ነቶም ካልኦት ከምዚ ኢሎም ትኽክለኛ ተዓናበሉ እናሰርሑ እናረሃፁ ገለ ክሳብ ሕጂ ብተግባሮም ብፃማ ረሃፆም ዝነጥፉ ዘለዉ መናእሰይ ከ? እምበር ናይ እዚኣቶም ድሌትኩም ግበሩ፣ ኣይምልከተናን። ናይ ብሓቂ ሲ መኽበሪ ባህሊ እንተትኾኑስ ባህሊ ብብዙሕ ነገር እዩ ዝግለፅ። ባህሊ ሲ ብክብርኻ እዩ ዝግለፅ። ባይዘወይ ነቲ ትብልዎ ዘለኹም በዓል ኣሸንዳ ብዝተኻእለና መጠን ኣብ ዝነበርናሉ ከባቢ፣ ኣብ ዝኸድኩሉ ከባቢ፣ ኣብ ዝሓለፈ ዓመት እዩ ቪድዮታት ኣሎ ገለ ክሰርሖ እየ፣ ኣፀቢቐ ከቕርበልኩም ምእንታን ማለት እዩ። ብፅቡቕ ማዕርግ ምስቶም ካልኦት ከባቢታት ንባዕሉ ይኹን ብስዋት ኤቨር ኣሸንዳ ንዝሪኦ ሰብ ማለት እዩ፣ ነተን ደቂ ኣንስትዮ ብኣግባቡ ተኸዲነን፣ ንሕና ከዓ ብዝከኣል ማለት እዩ ሓለውቲ ኮይና፣ ፅድት ኢልና ማለት እዩ ክዳንና ተኸዲንና ክነኽብሮ ከለና ማሪኽናዮም ማዕሪጉ ገለገሊኡ ሰብ፣ ጥዑይ ዝኾነ ሰብ ሽልማት እናሃበ ገለገሊኡ ማኪኑ ጠጠው እናበለ ገለገሊኡ እዚኣ ትፅልኦ ከዓ ብጎባ ዓይኒ እናረኣየ ገለገሊኡ ከዓ ናይ ብሓቂ ሲ ካብ ዝገረመኒ ነገር ዝበኸየ ነይሩ ሓደ ሂብወን ገንዘብ ነዘን ደቂ ኣንስትዮ ሂብወንስ ይበኽዩ። እንታይ እዩ ኮይኑ በኽዩ ኢልና ንሕና ማለት ተገሪምና ብጣዕሚ። I don't know፣ ፍርቂ ትውልዲ እውን ይህልዎ ይኾን ኣይፍለጥን። ከምዚ ዓይነት ፍቕሪ ናፊቑና ነይሩ፣ ድሕሪ ክንደይ ግዜ ኣሸንዳ ደርፊ ዝሰምዕ ዘለኹ ኢሉ። ትግርኛ ከዓ ኣይክእልን እዩ፣ እንድዒ ይኸውን ክኸውን ካብ ካሊእ ከባቢ። እዚ ሲ ናይ ፍቕሪ በዓል እዩ፣ ናይ ምክብባር በዓል እዩ፣ ናይ ምትሕልላይ በዓል እዩ፣ ናይ ደቂ ኣንስትዮ በዓል እዩ። ደቂ ኣንስትዮ ዘኽብራ ነንባዕልኻትኩም ተዳፈይኹም ተጓኒፅኩም ክትወቕዑ ከለኹም ኣብዚ ምንም ለውጢ ከይሰራሕኹም ኣብ ከምዚ ዓይነት ነገር መግለፂ ክትህቡ ከለኹም ምኽንያት ምልክት ውድቀት እዩ። ኣሸንዳ እዚ እዚ ኣይኮነን። ኣሸንዳ ኣመፃፅእኡ፣ ታሪኹ፣ ምዕባልኡ ኣብ ምስራሕ፣ ኣብ ምብርታዕ፣ ጀግኒንካ ኣብ ዩኔስኮ ክሰፍር ለይትን ቀትርን ኣብ ምፅዓር እዩ ናትኩም ስራሕ። በዓል እውን እኮ ተኾነ እቶም ትሑዛት ደኣ ትሑዛት እንድዮም። ናበይ ከይኸዱ? በዓል እኮ ብመሰረቱ ክብርን ሞሳን ምስግናን ዝወሃቦ ኢቭን ካብ ካሊእ ከባቢ ዝመፁ ሰባት ክሕወስዎ ተለዉ እዩ። ሞር ሕጂ ንኣብነት ሌት ኢት ቢ ዋንጫ ዓለም ኣሎ። ካብ ዋንጫ ዓለም ዝኣቱ ዘሎ እቶት ካብቶም ተጫወቲ ካብ ኣርጀንቲና ካብ ገለ ድዩ? ካብኦም ድዩ? ዋላ ንሕና እና ፈጢጥና ዓይንና ንሪኦ ዘለና። ኣታ ብሃም፣ ኣታ ዋላ ኣታ ቱሪዝም፣ ናይ ቱሪዝም ኢሎም፣ ናይ ባህሊ ኢሎም፣ እንታይ ሞ ኢና? እስኪ በቃ እዚ ንቐፅል፣ በቃ ንግደፎ። እዚ ጉዳይ እዚ ፀዊኻ ይለኣምን እዩ። ብዝኾነ ኣልዒሎም ላለዉ እዩ። ተላዒሉ እናታ ምልዓል ኣነ እንታይ ግድሰና ኣልዒሎም ላለዉ ካሊእ ክሾም እዮም። ዲክታተር እዎ፣ እንታይ ዘረባ ኣሎ? መለስ ዲክታተር ኣይነበረ። ዲክታተር ህልም ዝበለ ዲክታተር። መለስ ዲክታተር ኣይነበረ ክብለኒ ዝኽእል ሰብ ከዓ ይምፃእ። ብፍላይ መወዳእታ ኣከባቢ፣ ብፍላይ ድሕሪ ናይ ንስየ ናይ ተወልደ ወልደ ማርያም ምውፃእ ዲክታተር ኣይነበረን። ማን ይንገሩና። ህልም ዝበለ ዲክታተር እባ ነይሩ። ፍልጠት ነይርዎ፣ የልምዕ ብዙሕ ነገር። ግን when it comes ናይ ሊደርሺፕ ግን ዲክታተር እዩ። TPLF መን ድኣ ነይሩ? ናይ ኦባሳንጆ ዓርኪ እኮ እዩ ነይሩ መለስ። ዓርኪ ኦባሳንጆ። ዛላምበሳ። ኣነ እኮ ማለት እዩ ሙዛ ቲቪ ይዛረብ ዘሎ እኮ ዝብል ዘለኹ እምበር ስታሊን ኣይመስለንን ዘሎ። ሙዛ ቲቪ ዶ ቀይሩ ማስክ ገይሩ እቲ ድምፂ ስለ ዝኽእሎ ብኡ ዶ ይዛረብ ይህሉ ይኸውን? ሙዛ ኣነ እየ በል ኢኻ ዳሕራይ። ወይ AI ይበል። ባድመ ኣብቲ መሬት ዶ መቃብር ዶ? እዚኣ ክትፈርስ የብላን፣ እዚኣ ክትፈርስ ህዝቢ ኣብዚ ነዛ ሂብካ ከምዚ ጌርካ ወታደራት ዋላ ብልዕዎ፣ ናይ ኢትዮጵያ ሰራዊት ኣብኡ ሓልውዎ ኢልካ ጠጠው ኢልካ ልምዓት የብሉ ገለ የብሉ። ግርም። ኣብዚ ጉዳይ እዚ ማለት እዩ፣ እቲ ሓቂ ወፂኣ ኣላ፣ ባዕሎም የውፅዎ ኢለኩም እኮ። ባዕሎም ክሳብ ዘውፅኡ ሲ እንታይ እቲካ ሱቕ ምባል እኮ ሓደ መፍትሒ እዩ። ናይ ግዜ ፍታሕ ትረክብ ማለት እዩ። ጌታቸው ከይረዳ የቐኒየልና እዩ ዝብሎ ዘሎ ነቲ እንታይ እዩ ዝብል ማለት እዩ። ብዛዕባ ናይ ትግራይ ዘሎ ጉዳይ ከይድካ ምውጋዕኻን to nudge people እዩ ዝብል ማለት፣ to nudge people ማለት እሲ ክትኩርኩሮም ድዩ እኒሄ ዝኾን ዘሎ ማለት፣ እንታይ እዩ ዝኾን ዘሎ ማለት እዩ። ክትቁንጥጦም፣ ቁንጥጥ ክተብሎም ወይ ዝኾነ ነገር ክትገብሮም persistent effort እዩ ዝብል፣ ቀዋሚ ዝኾነ ፃዕሪ ትገብር ብምህላውካ እዩ ዝብል። መብዛሕትኡ እቲ እንግሊዝኛ ከምዚ ትርእይዎ AI ወይ ፅሒፎ ወይ ባዕሉ ፅሒፎ ክኸውን ይኽእል። I don't know the meaning of some of the words because such deep እንትን ዝኾነ ማለት ወግዑ ቀሊል እዩ። Civil society, community leader in ትግራይ ነዚኣቶም ረኺብካ ንክተዛርብ reach out ንክትገብሮም ዝኸኣልካ እዩ ዝብል ብሓፂሩ ማለት እዩ። ስለዚ brinkmanship ostensibly to squeeze concession from the federal government and the international community ማለት እዚ ስምምዕ ንክተምፅእ ትገብሮ ዘለኻ ማለት እዩ። Brinkmanship ናይ ምልጋብ ይመስለኒ። Holding the entire population a hostage cannot be results። ዓጊቶም ነዞም ኩሎም ህዝብታት እዚኦም ለውጢ ከምፅእ ኣይክእልን እዩ ማለት እዩ። ከም ዓጊቶም እዮም ሒዞሞም ዘለዉ እዩ ዝብል ማለት እዩ። ሓደ ካብኡ ከዓ እዩ ዝብል that you were not allowed to see ጀነራል ታደሰ in person is typical ማለት እዚ ሓደ ኤግዛምፕል እዩ ማለት እዩ። Every diplomatic gesture into hostage negotiation, no surprise there። ምንም ዘደንቕ ነገር ኣይኮነን ገለ እዩ ዝብል ማለት እዩ። ንኣምባሳደር ማሲንጋ የቐንየልና እዩ ዝብል ማለት እዩ። እስኪ ደሓን ተመሰጋገኑ፣ ተመሰጋገኑ ነንባዕልኻትኩም። እንታይ እዩ ገይሩ እቲ ኣምባሳደር ሲ ከይዱ ከምዚ ናይጀርያ ክመርዖ ከሎ ንባዕሉ ከምኡ ኣይኮነን፣ ከምዚ ኩርምም ኢሉ እዩ መፂኡና ነበረ። እንታይ ክፈሊጥ ኣነ? መርዓቱ ዝተኸልአ ወይ ከዓ ኣይትወስዳን ኢኻ ዝተባህለ ንዓዲ ሕሙእ ዝመፀ እዩ መሲልዎ ዝነበረ። እንታይ ከ ፍሽኽሽ ከይብል ከም ኣምባሳደር ገለ ከዛረበና እንተኮይኑ እውን በቲ ዘዛረበና ቋንቋ እዩ ከዛረበና ዘሎ። ኣምባሳደር እዩ እምበር እዚ ፈጣሪና ኣይኮነን። ክንፈርሖ የብልናን። ድሕሪ ደጊመ እያ ንሰብ ተፈሪሕካ ናብ መፈንጠርያ እዩ ዘእትወካ ኢልዎ። ናብ መፈንጠርያ እዩ ዘእትወካ። ሃንዳኑ እዚ ትርእይዎ ኣለኹም ማለት እዩ። ናቕፋ ፕሬስ ናይ ሎሚ ናይ ኣብይ ተጋሩ፣ ሎሚ ናይ ኣብይ ተጋሩ እዩ ዝብለና ማለት እዩ። ንተጋሩ ገለገለ ክብል ማለት እዩ። እቶም ናይ ኤርትራ ተጋሩ ከ እንታይ በሉ? ዶክተር ደብረፅዮን ምሳኹም ድዩ ዘሎ? ኣባኹም ዲኹም ሒዝኩሞ ማለት እዩ? ደሃዩ ኣለና እዩ። ናቕፋ ፕሬስ ካብ ከባቢ ጎቦ ሰሎዳ ካብ ወዲ ዓድዋ እዩ ናቕፋ ፕሬስ። ኣነ ኣብዚ ኣለኹ። ኣንጻር ለውጢ ኢሉ ልቃለስ ሓይሊ ክንገጥሞን ክንስዕሮን እዩ ዝግበአና። ክሳብ ሕዚ ተሸኪምና ኢና ነርና። ለውጢ ዘደናጉ ሓይሊ ምስ ህወሓት ሓዊስና ጀነራል መንጋግ፣ ጀነራል ሳሞራ ካልኦቶም እውን ሃምዞ ክሓሎ መሲለን መንቆሮ ንህወሓት ግዜ ንምግዛእ ዕድመ ዘናውሕ ስራሕቲ ዝሰርሕዎ ንገጥመሎም ኣለና። ካብ ሕዚ ወይ ክዓርፉ ምስ ህወሓት እዮም ዝገጥሙና ዘለዉ። ካብ ህወሓት ፈሊና ክንሪኦም የብልናይ፣ ክንገጥመሎም ወይ ዓሪፎም ክቕመጡ ኣለዎም ወይ ልክዕ ምስ ህወሓት ኢና ክንቃለሶም ዝግበአና። በቃ ጥሮቶም ተቐቢሎም ኮፍ እዮም ክብሉ ዘለዎም፣ ዋላ ሓንቲ ለውጢ የብሉን እዩ። በቃ ሓቅኻ ኢኻ ማለት እዩ። ሓደ ሓደ ሱቕ ኢልካ ማለት እዩ፣ ንቆማጥ ቆማጥ ተዘይልካዮ ኣትዩ ክፍትፍት እዩ። በቃ ሱቕ ኢሎም ኣየህውኹና። በቃ ድሕረ ደጊም ከምዚ ይኾን ነይሩ፣ ከምዚ ይኾን ነይሩ፣ እቲ ክኾን ዝነበሮ ሰሪሖሞ ኣለዉ። እንተዘይኮይኑ ከዓ ጥፍኣት ኮይኑ ኣሎ ማለት እዩ። ኤርትራውያን ብትግራይ ክወፁ ከለዉ ናፅነት ሽዑ እዮም ዝጥዕምዋ። ሸሀ መዓስከር ትግራይ ፃባ ክሰቲ ከሎ፣ ስጋ ክረክብ ከሎ ገለ ሽዑ እዩ ናፅነት ዝጥዕም ዘሎ። ሽዑ እዩ ከምዚ ዝብል፣ "ኦ ማይ ጋድ፣ እዚ ድዩ ናፅነት?" ሕጂ ከዓ ሕሉፍ ሓሊፉ በዓል ቀይሕ ባንዴራ ተጋሩ ፍንጫ መስቀል ኣሕዋትና ኢኹም፣ ደምና ኢኹም፣ ኣክሱም፣ ኣዱልስ፣ ሳዕብየን ብር ረዮ ምስ ንፋስ። ኢሳያስ እንድሕር ተደሚርና ኢልዎም ከዓ ኣብይ ኣሕመድ ንጉሰ ይብሉኻ። እዚ እቲ ፀገም ኮይኑ ዘሎ። ሓደ ተቃዋማይ፣ ናይ ብሓቂ ተቃዋማይ ልቡ ሓወይ ዝብለካ ንትግራዋይ ኣብዚ መፂኡ ሂበካ ይብለካኒ። ኔቨር። ምሽ ኣብ ኢትዮጵያ ዝወረዱ ብርጌድ ንሓመዱ ንሕና ዘይወረድና ሂብናኩም ኣይንብልን ኢና። ገለ ኣሕዋትና ጥራሕ ኢና ስቅ። ኣብዚ ፅምዶ ከዓኒ ኣብ ደገ ክንጥርነፍ ብፆትና ካብ እስር ቤት ካብ ክሲ ክነውፅኦም እዩ ዝግባኣና። ኣብኡ ኢና ክንሰርሕ። ጠርኒፍና ክንቅረብ እዩ ዝግባኣና። ግዜ እቲ ፅምዶ ግዜ ገዚእልና ነይሩ። እዚ መሰረቱ ጌጋ ወረቐት እዩ፣ ፌክ ዝተሰርሐ ወረቐት እዩ። ድሕር ደኣ ትኽክል ኮይኑ ስለምንታይ እዮም ቆሪፆም ፈንዮማ? ከምፅዋ ክኽእሉ ኣለዎም። ንምንታይ ናብ ማስ ሚድያ ትመፅእ? ብውሽጢ ባ ከምዚ ባ ገለ ዝበሃል ኣይሰርሕን እዩ። ብፍላይ ኣብ ፖሊስን ቤት ፍርድን ዘይብሉ፣ ክትፈርደሉ ብዘይትኽእል፣ ክትኣስረሉ ብዘይትኽእል ኩነታት፣ ብፍላይ ምስ ቃልሲ ናይ ኤርትራውያን ዝተሓሓዝ፣ እታ ሓንቲ መፍትሒ ኣብዚኣ ኢኻ ትመፅእ፣ ኣብዚኣ መፂኻ ኢኻ ትነግሮም። እዚ እንዳገበርካ ግን ውዳበታትካ ምሕያል፣ ሪስፖንስብል ዝወስድ ኣካል ከዓ ሪስፖንስብል ምውሳድ ማለት እዩ። ኣብዚ ስለ ዝተዛረብካ ውዳበታት ይፈርስ ማለት ኣይኮነን። ኣብዚ እንድሕር ተዛሪብካ ውዳበታት ኢኻ ተድሕን። ምክንያቱ ክትዛረብ ከለኻ ንክትፈርስ ዘይኮነ፣ ጠንቂ ዝገብሩ ዘለዉ ኣካላት ኣብ ማእኸል ህዝቢ ብጭብጢ ረቲዕኻ ካብቲ ውዳበኻ ምርሓቕ ማለት እዩ። ግዜ ማይ ከልባ ኣይንከስካ። ሕጂ ስጋዕ ክንድዚ በቃ ማለት እዚ ደዊሉ እዚ ንኢንጂነር የማነ ሰባት ኣነ ኣብ ዝኾነ ዓዲ ዝኸዶ ኤር ቲኬተይ፣ ሆቴለይ፣ ገለመለይ ገለመለይ ብጅባ እየ ዝኸይድ። እዚ ኩሉ ንኣሜሪካ ክመፅእ ከሎ ደጀን ብጅባ በዓል ኢንጂነር የማነ እዩ ከይዱ። ብጅቡ ይኮን። ኣነ እዛ መደብ ወረጦይ ኣብ ልሕያ እንተመፅየ እየ ዝብለኩም ዘለኹ። እዞም ኩሎም ናይ ኦታዋ ተቃለስቲ ኣብዚኣ ኮፍ ከብሎም እየ። ደጀን ድሕረ ባይትኡ ኣብ ኦታዋ ዝገበሮ ኣብኡ ዘለዎ። ወረጠይ ከብልሓዮ ወይ ድማ ወረጠይ ኣብሊሐ እንተምፅኤካሲ፣ ናይ ትማሊ ዝፈልጡኻ ሰባት ሒዘ እንተመፅኤስ ክትዋረድ ኢኻ ዝብሎ ዘሎ፣ ብዛዕባ ኣፍቃሪቱ ክዛረብ ይኽእል ይኸውን እዩ፣ ብዛዕባ ኣቦይ መንገሻ ክዛረብ ይኽእል ይኸውን እዩ፣ ብዛዕባ ኣደኡ ንደጀን ክዛረብ ይኽእል ይኸውን እዩ። ምኽንያቱ ወረጦ ምብላሕ ካልእ ስነ መጎት ኣይኮነን። ንደጀንሲ ብፐርሰናሊ ኣታክ ምግባር ማለት እዩ። ኣፍቃሪቱ ድያ ሰብ ስለዚ ሰልጠነ ግርማይ ንደጀን ፐርሰናሊ ኣታክ ገብሮ ዝኽእል እምበር ካብዚ ዘምፅኦ ለውጢ የብሉን ዝብል እዩ ዘለዎም ናይዞም መናእሰይ ማለት እዩ። ንሱ ከዓ ዝብሎ ዘሎ ብናይ ሰባት ገንዘብ ኢኻ ትኸድ ነርካ፣ እቲ ኩለይ ትገብሮ ዝነበርካ ምንቅስቃስ ንምንታይ እዩ ክሬዲት ክወሃብ ዘይተደልየ ብገንዘብ ብከምዚ ዝብል ሲ ተሓታትነት ክህልዎ ኣለዎ። እዚ ዓይነት እዩ ናይ ሰልጠነ ግርማይ ከዓ ማለት እዩ። ሓላፍነት ትወስድ ኣለካ ንኩሉ እዩ። እስኪ ንቐፅል። ባይዘወይ ከፍርሶ ይኽእል እዩ ሰልጠነ። ብዙሕ ታሽሙ ከዓ ክትገብሩ የብልኩምን። ከምዚ ኣቃሊልኩም ገለ ክትርእይዎ የብልኩምን። ፅባሕ ኣንፃር ግንባር እንድሕር ኮይኑ ዓነው ከብለኩም ይኽእል እዩ ንኩላኩም። ዋላ ነቶም ሕጂ ምስኡ ትሰርሑ ዘለኹም ሰልጠነ መዓስ በልዓኩም ኣይትፈልጡን ኢኹም። ስለዚ ተጠንቀቁ፣ ርሕቀትካ ኢኻ ትሕሉ ካብ ሰልጠነ። ካብ 10,000 ክሳብ 20,000 ናይ ገንዘብ ክተውፍሩ ትደልዩ፣ ገንዘብ ሰሪሑ ከምፀልኩም ትደልዩ እንተኾንኩም፣ ንኻልኣይ ግዜ ዕድል ከፊትና ኣለና። እቶም ከምኡ ዓይነት ወፍሪ ከተውፍሩ ትደልዩ፣ ፕሊስ ብዋትሳፕ ብድምፂ ግደፉለይ። ካብዚ ናባይ ግበሩ ንዕመ ኢንቨስት እናተባህለ 10% መኽሰብ ዝግበር ዘሎ ዝግበር ዘሎ መስርሕ ንሕና ሓላፍነት ንወስደሉ ነገር ኣይኮነን። ግጉይ እዩ፣ ኣይንድግፎን ኢና ድማ ማለት እዩ። 10 ዓመት፣ 5 ዓመት፣ 20 ዓመት ገለ ዝኣከብኩሞ ገንዘብኩም ኣምፂኹም ኣብ ከምዚ ዓይነት ስካንዳል ኣቲኹም ብዝተፈላለየ መንገዲ ገንዘብኩም ክትከስሩ ስለ ዘይንደሊ ኣነ ኣቐዲመ ይሕብር ኣለኹ። ንሕና ዝኾነ ይኹን ኣፍልጦ የብልናን ብዛዕባ እዚ ነገር እዚ። ንፈልጦ ነገር ይበሃል የብልና። ዋላ መንግስቲ ዩጋንዳ እውን ከይተረፈ እዚ ለተር እዚ ሰዲዶም ኩሉ እቲ ተዋሂብዎ ዝነበረ ወረቐት ንክምንጠል ኣዚዞም ኣለዉ ማለት እዩ። ንሓደ ብወግዒ ፌርማ ናይ መንግስቲ ጌርካ ዝሸምካዮ ሰብ፣ ንማንም ሰብ ድውል ኣቢልካሲ፣ እወ ገዲፍናዮ ኢና፣ መንጢልናዮ ኣለና እሞ ተዛረበልና ኣብ ፌስቡክ ይበሃል ድዩ? ስለዚ መቸስ ክሳብ ክንድኡ ነዚ ምርዳእ ዝስእን ሰብ ኣሎ ኢለ ይኣምን። ግን ጸለመ ስለ ዝኾነ፣ ሓሶት ስለ ዝኾነ ከዓ ኣነ ግብረ መልሲ ክህበሉ መፅየ ማለት። ግርም። ስለዚ ኣብዚ ውጥጥ ዘሎ እዞም በዓል ሳይሞን ገለ ዝበሃሉ ዘለዉ እቲ መንእሰይ ማለት እዩ እንታይ እዩ ዝብል፣ ኣነ ሓላፍነት ይወስድኒ፣ ንሕና ከም ትካል ሓላፍነት ኣይንወስድና ዝብል ኣሎ። ሽሙ እውን ፕሮቮክ ተገይሩ እዩ ዝበሃል ዘሎ ሙሉጌታ ማለት እዩ። ንሱ ግን ኣነ ኣይተለዓልኩን እየ፣ ሕጂ እውን ስቲል እናሰራሕኩ እየ ዝርከብ፣ ከምኡ ዝበሃል ነገር የለን ዝብል ርእይቶ ኣለዎ። እዞም ኩነታት እዚኣቶም ኮነ ይመነይ 10 ፐርሰንት 10 ነይሩ ናብ 20 ተትርፎ ገለ ሳምቲንግ ሕጋዊ ብዝኾነ መንገዲ እንድሕር ደኣ ኮይኑ ባንክ ገለገለ እዩ ከትርፈልካ ዝኽእል እምበር ገንዘብካ ክትጭበርበር የብልካን ማለት እዩ። እንድሕር ደኣ ተሓታትነቱ ርሑቕ ተኾይኑ ሓደ ሰብሲ ምንም ክትገብሮ ስለ ዘይትኽእል ከመይ ጌርካ ገንዘብካ ትልእኸሉ ተሓታቲ ንዘይኮነ ሰብ ወይ ከዓ ዝኾነ ሓበሬታ ንዘየምፃልካ ብዛዕባ እቲ ገንዘብካ፣ እዚ ሓደ ፕሮብሌም እዩ ወይ ከዓ ፀገም እዩ። ካብ ከምዚ ዓይነት ከዓ ክትቁጠቡ ንእግረ መንገድኹም ኣነ እውን ይላቦ ማለት እዩ። እዚ ማለት ሰማዕተይ ኬር ይገብር እየ ማለት ከማኻትኩም ሲ ከትርፍኮ ዝፀልእ ሰብ የለን። ትርፊ ግን ብሕጋዊ መንገዲ ተኮይኑ ትኽክል እዩ። ዝኾነ ይኹን ነገር ኣጠራጠራይ ኣለዎ እንድሕር ደኣ ኮይኑ ወይ ከዓ ናብ ሓሳብ ዘእቱ ጉዳይ እንድሕር ኮይኑ ትጥርጥሮ እንድሕር ኮይኑ እዚ ኣዝዩ ብጣዕሚ ከቢድ ነገር እዩ። ሶ እዚ ጉዳይ እዚ ኢኹም ኣብ ግምት ውሽጢ ከተእትዉ ዝግባእ ኢለ ዝገልጽ። ናይ ሎማዓንቲ ቪድዮ ነዚ ይመስል። ክሳብ መወዳእታ ተኸታቲልኩም ሰናይ ርእይቶ ስለ ትህቡኒ ማለት እዩ። ለለዋሙ ከስማዓኩም እየ ዝላቦ። ቻው፣ ዳሕና ቀንዩታ፣ ጽቡቕ ቅነ ይግበረልኩም። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።